ዓወት። ቃልስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ንኸተሎ? ተበራበር ሓፋሽ ሻምና ሓናብሎ፣ ታሪኽ ክፍጸም ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ውጹዕ ሓፋሽ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ጭርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ንኸተሎ? ተበራበር ሓፋሽ ሻምና ሓናብሎ፣ ታሪኽ ክፍጸም ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ውጹዕ ሓፋሽ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናፓልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምዃን ኣብይዎም በራታ ክንደይ ኳ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማዕከን ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ውዲት ዓለም ይቀየር ሜላታት፣ ዓቐኑ ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ እንታይ እዩ ብዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋት፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና፣ ክዕወት ክዕንበብ እዩ፣ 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 እዩ ፍትሓዊ መስመርና። ዓወት ቃልስና ብደምና ምስ ውጹዕ ዓወት ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ኣምሲኹም? ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ነዚ ሰላም ዝኸበረ ዋጋ ዝኸፈለ ተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትብሉ ኣይጠራጠርን። ካብ ኤ ስጋዕ ዜድ፣ ካብ ራስ ቄሳር ክሳዕ ራስ ድሜራ ከመይ ኢልኩም ቀኒኹም? ናይ ጻዕቂ ስራሕ ለንቅነ ኣብ ሊቭ ኣይኣተኹን። ብዙሓት ተሻቒልኩም ዝጸሓፍኩምለይ ኣለኹም ኣብ ኢንባክስ ናተይ። ከምቲ ንስኹም ትሻቕልዎ ኣነ እውን ይሻቕል እየ። እንተኾነ ግን እንታይ ኣሎ ኩሉ ግዜ በቲ ጻዕቂ ስራሕ ሓደ ሓደ ግዜ ንመነባብሮ እንድሕር ገፊሕካ ኣብ ገጽካ ስለ ተብል ኣብ መነባብሮ ጻዕቂ ስለ ዘጋጠመኒ ኣይኣተኹን ቀንየ። ስለዚ ኩላኹም ከምቲ ንስኻትኩም ንዓይ ኣብ ኢንባክስ ሓሊኹም ትጽሕፉለይ ደሓን ዲኻ፣ ደሓን ዲኻ? እወ፣ ኣነ ኸኣ ከመይ ኢልኩም ቀኒኹም፣ ከመይ ኢልኩም ቀኒኹም ከብለኩም ሕጂ። ስለዚ ሰላም ከም ትብሉ እውን ኣይጠራጠርን እየ። ብዝኾነ ከምዚ ትርእዩኒ ሰላም እየ ዘለኹ። ከምቲ ንስኹም ትምነዩለይ እውን ሰላም ከም ዝኸውን እውን ኣይጠራጠርን እየ። እስኹም እውን ሰላም ከም ትጸንሑ ኣይጠራጠርን እየ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣርእስቲ ሒዘ መጺአ። ቅድሚ ርእስቲ ምዝራበይ ግን ሎማዓንቲ ዒድ ኣልፈጥር እዩ። ንብምሉኡ ህዝቢ ኤርትራ እንቋዕ ናብዚ ክቡር ዕለት ከምዚ በዓል ዒድ ኣልፈጥር ኣብጽሓና። ብፍላይ ከኣ ነቶም ምእመናን ምስልምና ንኣዋርሕ ጸይሞም ዝቐነዩ እንቋዕ ጾመ ልጓም ፈትሓልኩም፣ እንቋዕ ከኣ ናብዚ ብሩኽ መዓልቲ ኣውዓለኩም ይብል። ብጸሎትኩም ገይሩ ከኣ ነቶም ደይጸምና ጸሎት ናትኩም ከኣ ገይሩ፣ ረቢ ወይ ከኣ ኣምላኽ ባዕሉ ይርኣየልና። ስለዚ ደጊመ ደጋጊመ ርሑስ ዒድ ኣልፈጥር እናበልኩ፣ ሎም ምሸት መደብና ግን ስለ ዘይቀነኹ ምዝንጋዕ ዘይኮነ ገለ ኣርእስቲ ንእሽተይ ሒዘ መጽየ ዘለኹ። ኣርእስቲ ናይ ሎሚ ኸኣ እንታይ ድላ? ኣርእስትና ኸኣ ሎሚ ብኸዳዓት ደቂ ሃገር ዓንዲ ጽንዓትና ዝንቕንቖ የለን እያ ትብል፣ ወይ ከኣ ኣይንቕነቕን ማለት እዩ። ስለዚ ዓንዲ ጽንዓትና ኣይንቕነቕን እዩ። ኣየኖት እዮም እቶም ከዳዓት ደቂ ሃገር ክንብል ከለና፣ ሕጂ ምናልባት ንዓኹም እንታይ ዝብልዎ ኣቦታትና፣ ንለባም ኣምተሉ፣ ንዓሻ ደርጉሓሉ። ንዓኹም ግን ለባማት ስለ ዝኾንኩም ኣሚተ ጥራይ እየ ትገድፎ ናተይ ኣርእስቲ። ስለዚ ኣስማት ምጽዋዕ ንኹላኹም ክንደይ ከይብል፣ ካብ ራስ ቄሳር ክሳዕ ራስ ድሜራ ግን ብምሉእኹም ሰላም፣ ሰላም፣ ሰላም። ስፔሻሊ ብፍላይ እቶም ክትጽሕፉ ደቐንኹም ሻቒልኩም፣ ከምዛ ትርእዩኒ ዘለኹም ኣነ ኩሉ ግዜ ከምኣ እየ። ናይ ጻዕቂ ስራሕ ተዘይኮይኑ ኩሉ ምሉእ እዩ ዘሎ። ስለዚ ናይ ሎም ምሸት ኣርእስትና ንሳ እያ። ኣብኣ ኣተኪርኩም ሃይ በሉኒ። ሃይ ስጋዕ ትብሉኒ ኸኣ ገለ ነገር ሙዚቃ ኸኣ ፈይ ከም ዘብለኩም ኣይትረስዑ። ቁር ሙዚቃ ከጋብዘኩም እየ ማለት እዩ። Du bist Seifens. Ja. Holy shit. ሸር ኤንድ ኢንቫይት በልዎ። ሓፈሻ ኩልኹም ሰላም ሰላም። ደጊመ ደጋጊመ ግን እዞም ምእመናን ምስልምና እንኳዕ ናብዚ ኣብቅዓኩም፣ እንኳዕ ጾመ ልጓም ፈትሓልኩም። ደጊመ ርሑስ ዒድ ኣልፈጥር። ህዝቢ ማለት ናይ ሓድነት ዜማ እናዘመረ ብጽንዓቱ እቱ ፊቱ ዓወት ዝኸምር ህዝቢ ማለት። ዘይብተኽ ዘይንሰል ሰንሰለት፣ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እናወቕዑ ዝጸመሙ ትማል እናሰምዑ ክትዕልሉ ሎሚ ደሚም ብዖ። ዓመት ሪኡ ዓገብ ዘይበለኮ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ። ውሑዳት ቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። ንማእከል ትስየፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ብገገራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ መቲልኩም ተዛሪብ ዓደቦ እስስ መን ይረኽቡ። ዓደየ ዓደየ ሪባይሳ ወሌላ ስዩም ውዒልኩምሲ ድር ተሓድሩላ ጅጋኑ ወሊዳ እሰይ ክንደይ ተዓዲላ። ዓደየ ዓደየ ሪባይሳ ወሌላ ስዩም ውዒልኩምሲ ድር ተሓድሩላ ጅጋኑ ወሊዳ እሰይ ክንደይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኹም ደቂ ኤረ። ሰዓረ፣ ሰዓረ፣ ሰዓረ። ስምርኹም ደቂ ኤረ። ንማእከል ትስየፉ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም። ኢዱ ዝወርወረ ኣባይኩም ይደፈን ወይተት ደቂ ኤረ ስምርኹም ሰዓረ ሳላ ተፈጠር። ስምሪ ዓጀብ ደቂ ፍቕሪ። ዓደየ ዓደየ ሪማይዛ ወለላ ውዕልኩምሲ ድርብ ተሓድሩላ ጀጋኑ ወሊዳ ሰይክለይ ተዓዲላ። ዓደየ ዓደየ ሪማይዛ ወለላ ውዕልኩምሲ ድርብ ተሓድሩላ ጀጋኑ ወሊዳ ሰይክለይ ተዓዲላ። ሰዓረ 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 ስምረት ደቂ ኤሪ። ሰዓረ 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 ስምርኩም ደቂ ኤሪ። ሕራይ ደጊመ ደጋጊመ እቶም ብድሕሪ ዝመጻኹምን ሰላም መደብና መደብ ደቂ ሓደ ልቢ ከመይ ኣምሲኹም? ደጊመ ሕጂ እውን ርሑስ ዒድ ኣልፈጥር ንኩሉ ህዝቢ ኤርትራ እንኳዕ ናብዛ ኣብቅዓና። ብፍላይ ከዓ ነቶም ምእመናን እስልምና ብፍላይ ነቶም ዝጾምኩም ከዓ ብጸሎትኩም ገይሩ ይተዓረቐና። ስለዚ ደጊመ ደጋጊመ ርሑስ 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 ዒድ ኣልፈጥር። ሕራይ እምበኣር ሃይ ዝበልኩም እንተለኹም ኣብቲ ኢንባክስ ክንኣቱ ኢና። ናይ 1 ሰዓት ፕሮግራም ሒዝና ኢና መጺና ዘለና። ኣራይ ኦኬ ኦኬ። ሕራይ ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ ሃይ ዝበለ የለን። ነቲ ግዜ መታን ክንጥቀመሉ ከዓ ምናልባት እዚ ኣርእስቲ ናትና ናይ ሎም ኣርእስትና ከዓ ብኸዳዓት ደቂ ሃገር ዓንዲ ጽንዓትና ኣይንቕነቕን። ኦኬ ኣየኖት እዮም እቶም ከዳዓት ደቂ ሃገር ዝበሃሉ? ከመይ ይመስሉ ሕብሮም? እንታይ ዝዓይነቶም እዮም? እንታይ ዝቋንቋ እዮም ዝዛረቡ? መቸም ናብኡ ንዓኹም እኳ ኣይጠፋእኩምኒ ቻርጅ ከይገብር ግን እንታይ ሓደ ሓደ ግዜስ ምሕጋዝ ተኣብዩ ኣለኹም። ቻርጅ ክገብር ተኾይነ ኣነ ናትኩም ቅድም ክሰምዕ ነይርኒ። እንተኾነ ግን የዕሪፈ እንዲ ቀኒ ከዓ ቻርጅ ገይረ ኸውን ባዕለይ። ስለዚ ሕጂ እንታይ እየ ክብል? ከዳዓት ደቂ ሃገር ንብሎም ከመይ ዝበሉ እዮም? ኣጥባት ኣዴታቶም ዝነኽሱ፣ ማህፀን ኣዴታቶም ዝኽሕዱ፣ ህዝቢ እንዳጽነቱ መሃያ ዝቕበሉ፣ ከም ኣሰለት ደም ህዝቢ እናሰተዩ ዝነብሩ፣ ብኣውራጃ ብሃይማኖት ብእንዳ እንዳመቓቐሉ ዕድመ ስልጣኖም ዘናውሑ ወይ ከዓ መሃያ ዝቕበሉ እዮም። እዚኦም ከዳዓት ደቂ ሃገር ኣጥባት ኣዴታቶም ዝነኽሱ ክንብል ከለናስ ከመይ ዝበለት እያ? ኤሪትራዊት ኣደ ክትወልድ ከላ ንዓኣ ኮንዋ እያ ትወልድ። ንሳ ትነብረሉ እፎይ ኢላ ኣስተሪሓ ብገዛእ ሃገራ፣ ብገዛእ ገዝኣ፣ ብገዛእ መስጊዳ፣ ብገዛእ ቤተክርስትያና ግን መሕረዲኣን መቕተሊኣን ምስ ኮነ እንታይ ገይራ ኤርትራዊት ኣደ? ነቶም ዝወለደቶም ንስለ ሰላም፣ ንስለ ፍትሒ፣ ንስለ ናጽነት ኤርትራ እልል እንዳበለት ኣደ 10 10 ከፊላ፣ ኣደ ሓደ ሓደ ከፊላ ነታ ዝደልየታ ድሕሪ 100 ዓመት መግዛእቲ ሓራ ዝኾነት ኤርትራዊት ኣደ ጥራይ እያ ብማህፀና ናጽነታ ዝረኸበት። ብዘይ ዝኾነ ይኹን ደገፍ ካብ ማህፀና ናጽነት ዘመነየቶ ዝረኸበት። ክብርን ሞሳን መሪሕነት ህዝባዊ ግንባርካ። ሰማእታት ስለ ዘሰዋእኻ ናጽነት ኣይመጽን እዩ። መሪሕነት እንተዘየለ ከዓ ዋጋ የለን። ዋላ ሚልዮናት ዘሰውኡ ንፈልጥ እንዲና፣ መሪሕነት እንተዘይብሉ ግን እቲ ቃልሲ እንታይ ኮንቱ እዩ ዝኸውን? መሪሕነት ህዝባዊ ግንባር ግን ክብርን ሞሳን ዝግብኦ መሪሕነት እዩ። ከም መሪሕነት ህዝባዊ ግንባር ኤሪትራዊት ኣደ ዝለኣኸቶ ዘተግበረ፣ ኤርትራዊ ኣቦ ዝለኣኾ ዘተግበረ ኣብ ዓለም የለን። 10 ደቀን ክኸፍላ ከለዋ ኣዴታትና እንታይ ይደልየን እየን? ነዛ ሕጂ እልል ዝብላላ ዘለዋ ኤርትራ፣ ነዛ ሕጂ ሰላም ዘለዋ ለይትን ቀትርን እልል ዝብላላ ዘለዋ ንዓ ኢለን እየን ከፊለን። ረኺበንኣ ዶ? እወ። እዞም ከዳዓት ደቂ ሃገር እንታይ እዮም ዝገብሩ ዘለዉ? ብፍላይ ኣብዚ ማስ ሜድያ ንሪኦ ዘለና እንታይ እዩ ዕላማታት ናቶም? ኣጥባት ኣዴታቶም ክነኽሱ ኣለዎም። ነታ ዘዕበየት ኣደ ይኽሕዱ ማለት እዩ። ነታ ዘዕበየት ኣደ ኣጥባታ ነኺሶም ይቆንዝዋ ማለት እዩ። እዛ ሃገር እዚኣ ብሉፃን ሕሩያን ተኸፊላ ሰላም ረኺባ፣ ነዚ ሰላም ናታ ግን እንታይ ገብሮ? ዘርግዎ። ብፍላይ እዞም ስነ ጥበብ ዲና ንብሎም ገለመለ እራይ ምራይ ደዓበዩ ስነ ጥበብ ባዕሎም እዮም ጥመቑ እኳ እምበር ስነ ጥበባውያን እንተትኾኑ ዝሓተምዎ ደርፊ ረኣናን ሳላ ባህላዊ ህግደፍ ሳላ እቶም ሓያላት ገጠምትን ደረስትን ሓደ ኣነ ስነ ጥበባዊ እየ ዝበለ ሓድሽ ደርፊ ዘውፅአ ይረኣኹናን። ኣደይ ቆሪፃትኒ፣ እግረይ ሓንኲላትኒ፣ ተቆሪፀ ሎማዓንቲ ገሸ ምስ ወዓልኩ እንተዘይኮይና ስነ ጥበባዊ ዝበሃል ካብ ርእሱ ዝምንጩ ስነ ጥበባዊ ንብሎ። ስነ ጥበባዊ ግን ባዕላቶም ዝጥመቑ ሕጂ ኣብ ገለገለ ክንርኢ ንሓድሽ ኣይኮነን። ለንቀነ ኣንሕናን ትግራይን ሓደ ኢና፣ ህዝቢ ትግራይ ሓውና እዩ። እዚኦም ሕጂ እንታይ እዮም? ከዳዓት ደቂ ሃገር እዮም ዝበሃሉ። ኤሪትራዊት ኣደ ምስ ትግራዊት ኣደ ኣይትወዳደርን እያ። ብሃይማኖት ኣይትወዳደር፣ ብባህሊ ኣይትወዳደር፣ ዘራኽብ እውን የብላ። ኤሪትራዊት ኣደ ቆሪሳ ለጊሳ ትህብ፣ ንተጸገሙ ትሕግዝ፣ ጸልያ ማይ ተውቅዕ። እዛ ኤርትራዊት ኣደ። ትግራዊት ኣደ ግን ከምኡ ድያ? ኣይኮነትን። ንጽቡቕ ዝገበረላ ትጠልም፣ ንጽቡቕ ዝገበረላ ትቐትል፣ ንጽቡቕ ዝገበረላ ካብቲ ገዝኡ ኣውፅያሳ ክትነብር ትደሊ። ኣብ ሃይማኖት ጸልያ ከረምቲ ሓጋይ ከረምቲ ማይ ክተምጽእ ስትረፍ ብጥቓ ከረምቲ እውን ዘይሓልፍ። ምስዚአን ሓደ እየን ኣዴታትና። ንሕና እኮ ትግራይ ሓደ ኢና። እንታይ እዩ እዚ ሕጂ ከዳዓት ደቂ ሃገር ዝበሃሉ ከምዚኦም ከ ኣለዉ። ኣነ ኢትዮጵያዊ ክኸውን እየ እንድሕር ኢሉ ሰብ መሰሉ እዩ። ትግራዋይ ክኸውን እየ ተኢሉ መሰሉ እዩ። ኣደይ ትግራወይቲ እያ፣ ናይ ትግራዋይ ክኸውን እየ፣ ኣቦይ ትግራዋይ፣ እዚ መሰሉ እዩ። ግን ሃገረ ኤርትራ ምስ ሃገረ ትግራይ ከዛመድ ዝኽእል ወይ ከዓ ምስ ህዝቢ ትግራይ ከዛመድ ዝኽእል ዝኾነ ይኹን ሓይሊ የለን። ሓይሊ ጠላም ይኹን፣ ሓይሊ ከዳዕ ይኹን፣ ሓደ ስሱዕ ይኹን፣ ሓደ ግባት ይኹን፣ ኩሎም እዚኣ ህዝባዊ ግንባር ሓደ ሓደ ግዜ ቤት ትምህርቲ ሰውራ ንብል ኢና ወይ ቀያሕቲ ዕምባባ ንብል ኢና። ገይሮምሉ ዘይኮኑስ ህዝባዊ ግንባር እዩ ገይሩሎም። ኣምሂርዎም፣ ይዕብይዎም፣ ክዳን እንዳቀየረ፣ ንርእሲኡ እንዳጠመየ፣ ንርእሲኡ እንዳሓመመ፣ ንዖም እንዳሓከመ፣ ጠጥዑሙ ንቆልዑ እንዳለ ደዕበዮም። ግን ኣብዚ መፂኦም እንታይ ገበሩ? ኣነ እኮ ወዲ ቤት ትምህርቲ ሰውራ እየ፣ ኣነ እኮ ኣብኡ ዳዓበኹ እየ፣ ኣነ እኮ ቀያሕቲ ዕምባባ ዝተምሃርኩ እየ፣ ኣነ እኮ ስነ ጥበባዊ እየ። ገንዘብ ህዝቢ ንህዝቢ ነፍቅሮ ኢና ዝብል ሰብ ገንዘብ ህዝቢ ሰሪቑ ኣብዚ ኣይተርፍን። ሰብኣይ ይኹን ብባሕሪ መፅእ። ገንዘብ ህዝቢ ገይሩ ኣብዚ ዝመፀ ስነ ጥበባዊ ድኸሓደ ንህዝቢ ይሓልየሉ እየ ዝብለኒ ኣነ ብመንፅር የለን። ገንዘብ ህዝቢ እናሰረቅካ ኣጥባት ኣዴታትካ እናነኸስካ ነደ ሓልየላ እየ ንህዝቢ ኤርትራ ከዓ ይሓልየሉ እየ ኣይበሃልን። ዝኾነ ስነ ጥበባዊ ክመፅእ ከሎ ብገንዘብ መንግስቲ ይመፅእ እዩ፣ ብገንዘብ ህዝቢ ኤርትራ እዩ ዝመፅእ። ተፃዋቲ ኩዕሶ ኹን ስነ ጥበባዊ ኹን ናይ ዝኾነ ይኹን ኣካል ናይ ህዝቢ ኤርትራ፣ መንግስቲ ኤርትራ፣ ዋላ እቶም ዝመሃሩ ኣብ ዩኒቨርሲቲ ገንዘብ ህዝቢ፣ ገንዘብ መንግስቲ ይኮን። ንህዝቢ ከገልግሉ ኢሉ፣ ንህዝቢ ኣጥሚ፣ ንህዝቢ ዕሪቑ መንግስቲ ገብረሎም። ኣብዚ መፂኦም ክሒዶምስ ንህዝቢ ንጣበቕ ኢና ዝብሉ ከዳዓት ደቂ ሃገር ኣለዉ። ህዝቢ ከቕልበሉ ዘለዎ መን እዮም እቶም ከዳዓት ክንብል ተኮይንና፣ እዚ ምኽዳዓት ናይዚኦም እንድሕር ነዴኻ ጥባት ነኽሳ ኮንካስ ነዴኻ ኣይትሓልየላን ኢኻ። ገንዘብ ህዝቢ ኤርትራ ሰሪቕካ ኣብዚ እንድሕር መፂኻስ ኣነ ንህዝቢ ኤርትራ ክጣበቀሉ ኢልካ ስነ ጥበባዊ ትኸውን ኢኻን ዋላ ተምሃራይ ናይ ዩኒቨርሲቲ እውን ኣይትኸውን። ቅድም ቀዳድም ነቲ ገንዘብ ህዝቢ ገይሩ ዘምሃረካ ህዝቢ ቅድም ክሓስ፣ ብገንዘቡ ዘምሃረካ ቅድም ነቲ ዝለኣኸካ ህዝቢ እቲ ዝለኣኸካ ተልእኾ ፈፅም ቅድም። ኣብዚ ኣብ ድሕሸካ ገንዘብ ህዝቢ ሰሪቕካ ሓላይ ህዝቢ ተባሂልካ ኣነ ለውጢ ደሊ እየ፣ ኣነ ከምዚ የድሊ፣ ኣነ ሕጂ ይኣክል ገለ መለ። ምንታይ ይኣክል ማለት እንታይ ማለት? እቶም ስነ ጥበባውያን ትብሉ ባዕልኹም ትጥመቑ። ሳላ ባህላዊ ህግደፍ ተዘይኮይኑ ዝኾነ ስነ ጥበባዊ የለን። ወላ ሓደ ስነ ጥበባዊ የብልኩም፣ ደራሲ የብልኩም፣ ገጣሚ የብልኩም፣ ዘያሚ የብልኩም። ሓደ ኣነ ካብ ዝወፅእ 5 6 ዓመት ዝገበርኩም ኣለኹም፣ ሓደ ናቱ ደርፊ ድሓተመ ይረኣኹም። ወላ ሓደ የለን፣ ስነ ጥበባውያን ስለ ዘይኮንኩም። ትስመ ስነ ጥበባዊ ተባሂሉ ግን ተሓንኪሰ ሓንከይ ተቆሪፀ ገለመለ ገለ ነዚ ደርፍታት ኢልኩም ወይ ከም ስነ ጥበብ ተወዳድርዎ ከዳዓት ደቂ ሃገር ኣብ ገለገለ ዝረኣኽዎ ለንቀነ፣ እንታይ ይገብሩ መስለኩም? ንሕና እታ ላይክ ዲስላይክ ትባል፣ ንሕና ምስ ትግራይ ኣሕዋት ኢና። ኣነ ሓወይ ትግራይ የብል፣ ዝኾነ ኤርትራዊ ሓዊ ትግራዋይ የብሉን። ናይ ውልቅኻ ግን ክትዛረብ ትኽእል ኢኻ። ስነ ጥበባዊ ኩን፣ ዋላ ዘያሚ ኩን፣ ዋላ ገጣሚ ኩን፣ ዋላ ናይ ሳይክል ኩን፣ ዋላ ናይ ገለ። ትግራይን ኤርትራን ደይንራኸብ ክልተ ጫፋት እዩ። እቲኦም ኣትማን ንሕና መልኣኽ፣ ንሶም ሸይጣውንቲ ንሕና መልኣኽ፣ በየና ክንራኸብ? ንሶም ዘመቲ፣ ንሶም ሰረቕቲ፣ ንሶም ከሓድቲ። ከመይ ጌራ ኤርትራዊት ኣደ ምስዚኦም ትወዳደር? ኣነ ዝኾነ ትግራዋይ ክበካ ክእል እየ። ሕብርኻን ሕብርኻን ካብዚ ሕንጣጥ ኣብዚ ኢደይ ዘሎ ኣነ ንዝኾነ ትግራዋይ፣ ኤሪትራዊት ኣደን ትግራዋይት ኣደን ኣይራኸባን እየን። ትግራዋይ ክፍጠር ከሎ ኣረሜን፣ ሰራቒ፣ ሓሳዊ፣ ካሕዳም፣ ጠላም፣ ነቲ ዘዕበዮ እንኳን ከይተረፈ ሓሪድዎ ዝኸይድ። እዚ ናይ ትግራይ ባህሪ እዩ። እሳቶም ከዓ ከምኡ እዩ ናቶም ባህሪ። ምስ ኤርትራውያን ግን ኣይንራኸብን። ንጓስኦም የመርዕዉ፣ ንጓስኦም የግዝሙ፣ ንጓስኦም የውርሱ። ኣቦታትና እዮም እዚኦም፣ ኣዴታትና ኸ እዮም እዚኦም። እሳቶም ከዓ ንዕኦም ከምኡ ዝገብሮም ይጠልምዎም ይቐርኑ። ትማሊ ትማሊ እኮ እዚ ዝረኣናዮ ዞባና እኮ ሓደ ገዛ ብውሕዱ 30 ትግራዋይ እኮ ይዕቢ። እዚ ዝረኣናዮ ሃብታም ጋሽ ባርካ ዝረኣኹሞ፣ እዚ ኩሉ ብምዕራብ ዘሎ ኤርትራ ዘሎ ሓደ ገዛሲ 30 ትግራይ ዕቢ። 30 ጨቓዊት ናይ ዓድዋ፣ 30 ጨቓዊት ናይ ኣኽሱም ዕቢ። ቀዳሞት ጸላእትና፣ ቀዳሞት ቀተልትና ግን ንሳቶም እዮም። እዚ በዓል ባድማን ከባቢኣን ኩሎም ሓረስቶት ርባዕ እዮም። ኩሎም ሓረስቶት ርባዕ ኣቦታትና ኣመሪዖሞም፣ ኣቦታትና ኣደሪዖሞም፣ ሓዳር ኣውፂኦሞም፣ ባዕላቶም ኣግዚሞሞም፣ ባዕላቶም ኣብቲ ድብፃሕ ቀዳሞት ነቦታትና ዝቐተሉ ግን ንሳቶም እዮም። ስለዚ ትግራወይትን ኤርትራዊትን ኣደ ኣይትመሳሰልን እያ። እቶም ከምኡ ኢልኩም ከዳዓት ደቂ ሃገር ትልፍልፉ ናይ ውልቅኹም ኣዴታትኩም ክኾና ክእላ እየን። ኣባሻውል ዘይወለደቶ ነገር ስለ ዘየለ፣ ኣባሻውል ዘይኣከበቶ ነገር ስለ ዘየለ፣ ኣባሻውል ዝወለዳኹም ክህልዋ ክእላ እየን። ንኤርትራ ግን ኣብ ዋጋ ዕዳጋ ኣትይቶ ሓደ ስነ ጥበባዊ እየ ገለ መላ እዩ። ስነ ጥበባዊ ኣነ ርእየልኩም ኣይፈልጥን እየ ኩላኹም። ዋላ መን ኢኹም መን ኢኹም ኣስማት ክፅዋዕ እንተሎ ዋላ ሓደ ስነ ጥበባዊ ግን የብልኩም። ስለዚ ከማኹም ወዲ ከማኹም ተቆፂሩ ኣነ ስነ ጥበብ እየ ኣነ ገለ መለ ኣይትበሉ። ስነ ጥበባውያን ናይ ውልቅኹም እዩ። ብሃገር ደረጃ ተን ዝደረፍኩመን ተዋሂብኩም ድገምወን ዘልኩም ፎፋጋሎ ደገምኩመን እንተዘይኮንኩ ደራሲ ይብልኩም፣ ገጣሚ ይብልኩም፣ ዘያሚ ይብልኩም፣ ኩላኹም ዜሮ። ስለዚ እቲ ናይ ትግራይ ኣሕዋት ዝበሃል ግን ኣቋርፅዎ። እተን ኣጥባት ኣዴታትና ንቆርፅ ዝብል ግን ብሓፈሽኡ ነዚ ሕጂ ለንቀነ ዝቐነየ ኣብ ዋሽንግተን ዲሲ ኩሎም እዚኦም ብምንታይ ክበኣሱ ቀንዮም መስለኩም? ብተን ፃባ ጡብ ኣደ እዮም ክበኣሱ ቀንዮም። ነዛ ፃባ ጡብ ኣደ ዝነኽሱ እዮም እዚኦም ከዓ። እዚኦም ስለምንታይ እዮም ከምኡ ዝገብሩ? ስለምንታይ ንዓና ኣጠራጥሩና ዶ? ከዳዓት ደቂ ሃገር ንዓና ሰንከልከል ኣብሉና ዶ? ኣነ ንህዝባዊ ግንባር ንህዝቢ ኤርትራን ክስዕር እየ ዝብል ንትምክሕቲ ኢለ ኣይኮንኩን፣ ብግብሪ ግን ብግብሪ ንሱር ህዝባዊ ግንባር ክብትን ይኽእል እየ ዝብል ሓይሊ የለን ኣብዚ ዓለም። እታ ዝሓየለት ኣሜሪካ ትሰግድ እምበር ኣይሰግድን ናብኣ። መሪሕነት ህዝባዊ ግንባር፣ ሰንሰለት ህዝባዊ ግንባር እዩ። ይበትኽ እምበር ኣይብተኽን እዩ ሰንሰለት ህዝባዊ ግንባር። ሓሞት ያፈስስ እምበር ሓሞት ይፈስስን እዩ። ንዝኾነ ኤርትራዊ ዓው ኢልካ ትዛረበሉ ትምክሓሉ እዩ። እዚ እቲ ናትና ስልቲ። ትሕበን ዶ? እወ ብሕበን። በየን? ብታሪክ ህዝባዊ ግንባር ሕበን ኣነ። ንኤርትራ ዝሰርሓ ታሪክ ህዝባዊ ግንባር ይሰርሕዋ። ሃይለ ስላሴ ይሰርሓ፣ ጣልያን ኣይሰርሓ፣ ዋላ እንግሊዝ ኣይሰርሓ። ነዚ ዘይትፈልጥ ኤርትራዊ ኣለኻ ይብልኒ ኣነ። ሕጊ ትፈልጥ መፅሓፍ ትንብብ ወይ ተወከስ ነቶም ዓበይቲ ኣቦታትና። ኤርትራ ክትበሃል ከላ ብታሪክ ህዝባዊ ግንባር ኤርትራ ተባሂሉ። ዶባታ ኣውሒሳ፣ ሕግታታ ኣጽዲቓ፣ ናጽነታ ረፈረንደም ኣድሚጻ፣ ሳላ ህዝባዊ ግንባር እዩ። ነቲ ዘይሕለል ህዝባዊ ግንባር፣ ነቲ ዘይሰዓር ህዝባዊ ግንባር ክስዕር የልካ፣ ሓንሳእ ጉጅለ ናይ ዓድዋ ትኸውን፣ ሓንሳእ ጉጅለ ናይ ኣኽሱም ትኸውን። እዚ ናይ ውልቅኹም ርእይቶ እዩ። ግን ኣብ ከምዚ ዝኾነ ሰብ ክትርኢ ከለኻ፣ ኣብዚ ብፍላይ ናይ ሰላም ዘለቕለቕ ዝበለ ሰብ ክትርኢ ከለኻ፣ እቲ ሓደ ጽጋዕ፣ እቲ ሓደ ጽጋዕ፣ እቲ ሓደ ጽጋዕ። እዞም ኣጥባት ኣዴታቶም ዝነኽሱ ከዳዓት ደቂ ሃገር ካብ ቀደም ነይሮም። ክውለዱ ከለዉ ወዲ ከዳዕ ከዳዕ፣ ወዲ ከዳዕ ጅግና ኣሎ ዝብለኒ ሰብ የለን። ወዲ ለማኒ ለማኒ፣ ፍተዎ ጽልኦ፣ ተፈጥሯዊ ባህሪ። ወዲ ጅግና ከዓ ጅግና እዩ። ኣቦኻ ስዑዲ ከይዱ ጎማታት ዝሰደልካ ተነይሩ፣ ኣብ ሳሕል ከይዱ ኣቦኻ እንታይ ክሰደልካ ትጽበ? እስኪ ንገሩኒ። እቲ ወዲ ሳሕልን እቲ ወዲ ስዑዲ ደሎስ እንታይ እዮም ክኾኑ? እስኪ ኣወዳድርዎም እስኪ። ኣብ ስዑዲ ዘሎ ኣቦይ ክዳውንትን ጎማ መሊኡ ክጽበ ደለኹ፣ ኣብ ሳሕል ዘሎ ኣቦይ ከ እንታይ ክጽበ? ጅግንነት ጥራይ እየ ዝጽበ። ብዙሓት ኣለኹም ሓደ ሓደ ግዜ ካብ ዓቕምኹም ንላዕሊ ትዛረቡ። ሓላፍነት ናይ ከምዚ ኮይኑ፣ ሓላፍነት ናይ ከምዚ ኮይኑ፣ ሓላፍነት ናይ ሓደ ዓዲ ኮይኑ፣ ሓደ ሓላፍነት ኣብ ስዑዲ ከይድካ ሓላፍነት ኣይዕደልን እዩ። ኣብ ኣሜሪካ ከይድካ ሓላፍነት ኣይዕደልን እዩ። ሓላፍነት ኣብ ህዝባዊ ግንባር ለኽበጥበጥ ኢልካ ዝመጽእ ሓላፍነት የለን። ደምካ ከፊልካ፣ ዕጽምትኻ ከፊልካ ዝመጽእ ሓላፍነት እምበር፣ ወሽለኽለኽ ኢልካ ዝመጽእ ሓላፍነት የለን ኣብ ኤርትራ። ከይዶም ኣብ ሳሕል ኣምጺኦም እምበር፣ ኣብ ስዑዲ ከይዶም ኣይኮኑን ኣምጺኦም ሓላፍነቶም። ዕድመ ንእስነቶም ከፊሎምሉ እምበር፣ ኣብ ስዑዲ ከይዶም ጎማታት ጨርቂ ኣይኮኑን ዝሰድሎም ነይረን ኣዴታቶም። ኣበይ ከም ዘለዉ ከማን ኣይፈልጦም እየን ኣዴታቶም። ሕጂ ስኢልካ በጣዕ፣ በጣዕ፣ በጣዕ ትብሉ ሓደ ሓደ ኣለኹም። ኣነ ካብ ስምዒት ወጻኢ ክዛረብ ኣይደልን እየ፣ ግን ኣዴኻን ኣቦኻን እንድሕር ሳሕል ኣልዮም፣ ካብ ኣቦኻን ኣዴኻን እንታይ ትጽበ ፍሉጥ እዩ። ኣዴኻን ኣቦኻን ኣሜሪካ ስዑዲ ተልዮም፣ ካብኦም እንታይ ትጽበ? ኣብኡ ከይዶም ክዕድሉኻ መቑነን፣ ጎማ ክዳውንቲ መሊኡ ክመፀካ ተፀበ፣ ካርጎ ተፀበ፣ ስዩናትካ ኣቦኻ ከዓ ንዑ ሒዙ ክመፀካ። እንታይ ሒዙ ክመፀካ ደለኻ? ሓላፍነት ሒዙ ክመፀካ። ሓላፍነት መቑነን ኣይኮነን። ሓላፍነት ናይ ዲቁና ኣይኮነን። ንሓደ ጳጳስ ሓደ ጳጳስ ዝባርኮ ኣይኮነን። ዓፅምን ደምን ዝኽፈሉ እዩ ኣብ ኤርትራ። ዓፅምን ደምን ዝኸፈሉ ኣቦታትና ከዓ ባዕላቶም ገዚኦም ኣይኮኑን ኣምፂኦሞ፣ ደሞም ከፊሎም ኣምፂኦሞ። ዝኾነ ኤርትራዊ ከቕልበሉ ዘለዎ እዚ ኣብ ሓደ ስዑዲ ነርካ ኣብ ሓደ ኣሜሪካ ነርካ ኣይኮንካን። ንኤርትራ ከምዚ ኮይኑ ሓላፍነት ከምዚ ኮይኑ ዶ 20 ዓመት ነጊሱ፣ 20 ዓመት 19 ዓመት ክጋደል ከሎ ንክቡር ፕረዚደንትናስ እንታይ ክገብር ከይዱ? ናብርኡ ደይገብር ደይመርዖ ድበለ ሰብ ኣሎ? ስለምንታይ ዓፅመ ደሙ ድኸፍል ኢሉ ድፈልጥ ሰብ ኣሎ? እስኪ ኣነ ክሓተኩም፣ ወዲ 19 ዓመት ንበረኻ ክወፅእ ከሎስ እንታይ ገደሰካ? ደይትምርዖ፣ ደይትድርዖ፣ ደይትወልድ፣ ደይትዘምድ ደይትብሎ? ተምሃራይ ዩኒቨርሲቲ ኢኻ ደይትቕፅል ትምህርቲ ማስተር ደይተብል ደይትብልዎ ዳ ሽዑ? ሽዑ ዳ ከምኡ ደይትብሉ እቶም ሕጂ ትልፍልፉ ዘለኹም? ዋጋ እናኸፈለ ኣይእዝንኹምን እዩ። ዋጋ ከፊሉ ደምፀ ናፅነት ግን ከም ድሌቱ ገይሩ ከመሓድሮ ኣይክእልን። ዋይ መን ዳ ከመሓድሮ? ንስኹም ከዳዓት ደቂ ሃገር ከተመሓድርዋ ደሊኹም? ጠላማት ናይ ሃገር ኣጥባት ኣዴታቶም ዝነኽሱ ከተመሓድርዋ ደሊኹም? ንስኹም ኣብ ዝሕሸኩም እናተምሃርኩም ኣብ ዝጥዕመኩም ግን ሓመድ ኣይኮነን ንሱ ዘይሩ። ነዛ ሃገር እዚኣ ዋጋ ክኸፍል ወዲ 19 ዓመት ከርተት እንዳበለ እንዳሰንከለ እንዳተሰወአ ከብሬካ እየ ዘይበሎ ሕጂ ክቕይረካ እየ ክብሎ ሰብ በየን ይኸዳዕ? መን እዩ? ሓዊ ረመፅ እናተፈ ሓንቲ መዓልቲ ቀልቢ ዓይኒ ዘይፈልጥ ሲ ሕጂ ንስኻትኩም ክተውርዱ ክተደይቡ ዳውን ንዓ ወስኽ ንዓ ደይብ በየን ዓንቀፅ እያ? መስዋእቲ እናኸፈለ ሰብ ኣይትሰዋእ ዘይበልካያስ መስዋእቲ ከፊሉ ዘምፅኦ ሕርያ ከም ድሌቱ ገይሩ ከመሓድር ኣይክእልን እዩ ትብሉ? ታወት ኢኹም። ትፈልጡ ዲኹም ኣዴታትና ቁኖ ዘይፈልጣ ስጋዕ ሕጂ ከም ዘለዋ? ትፈልጡ ዲኹም ጣይታ ሰንኪተን ዘይክእላ ኣዴታትና ስጋዕ ሕጂ ብከርተት ዘለዋ ትፈልጡ ዶ? ኣብዚ ወርቂ ገይረን ከም ዘይከዳ ኣዴታትና ትፈልጡ ዶ ስጋዕ ሕጂ ብገድሊ ዘለዋ? እዚአን እውን ሓለፍቲ እየን። ካበይ ምፅአን እቲ ሓላፍነት ክትብሉ ኢኹም። ኣብ ስዑዲ ከይደን ኣይኮናን ወርቂ ተጀኒነን። ኣብ ስዑዲ ከይደን ኣይኮናን ኣልባሶ ተቆኒነን ኣዴታትና። ሓላፍነት ተምፃ ሓላፍነት ዓፅምን ደምን ከፊለና እየን ንሳተን። እዞም ከዳዓት ደቂ ሃገር ኣጥባት ኣዴታቶም ዝነኽሱ ትማሊ ትማሊ ነዛ ትቐትለና ዝነበረት ደፍቅር ሰብ እንተሎ ኣነ ኤርትራዊ እየ ድብል መንነት ተላ ቅምጦ ሕድግዎ። ኣይግብኦን እዩ መንነት ኤርትራ። ነዛ ትማሊ ትማሊ ዝቐተለት ዝሓረደት ትግራይ ዘመደይ እያ ትብለኒ ሰብ እንተሎ ሕድጎት መንነት ግደፎ። መንነት ንዓኻ ኣይግባእካን እዩ። ምስ ግዜ ትምንጠል ዋላ ከማን ኣብ ወረቐት ኣብ ኢድካ ሒዝካዮ ኮንካ ትርጉም መንነት ክትፈልጦ ኣለካ። መንነት ኤርትራዊ ሻራዊ ኣይኮነን፣ ሃይማኖታዊ ኣይኮነን፣ ኣውራጃዊ ኣይኮነን፣ ዓሌታዊ ኣይኮነን፣ ናይ ተወልጀ ኣይኮነን። መንነት ኤርትራ ደምን ዓፅምን ዝተኸፍሎ እዩ። ደምን ዓፅምን ዝተኸፍሎ ብግቡእ እንተዘይዓቂብካዮ ምስቲ ሓደ ስዑዳዊ ትኸውን፣ ምስቲ ሓደ ትግራዋይ ትኸውን፣ ምስቲ ሓደ ኣምሓራይ ትኸውን ከምኡ ዝበሃል ነገር የለን። ስለዚ ነፍሲ ወከፍ ኤርትራዊ እዚ ከዳዓት ደቂ ሃገር ዝገብርዎ ዘለዉ ብፍላይ ኣብዚ ሶሻል ሚድያ እምበር ኣብቲ ባይታ እኮ ኣርካናት ገድሊ ኣለዉ መን ከይቀርብ። ኣብዚ ኾንካ ግን ምድኻር ኣሎ ሶሻል ሚድያ። ኣብዚ ኾንካ ግን ኣጥባት ኣዴታትካ ኣይንከስን። ኤርትራዊት ኣደ እዚ ኣይግባእን። ነዚ ረኺባቶ ደላ ሰላም ብግቡእ ዓቕሚ ተለካ ሓግዝ፣ ዓቕሚ ተለካ ሃገር ህነፅ፣ ዓቕሚ ተለካ ሃገር ኣልምዕ፣ ዓቕሚ ተለካ ኣብቲ ግንባር ከይድካ ከብረኩም የብል፣ ዓቕሚ ተለካ ወርሓዊ ደሞዝካ ክፈል። ዓቕሚ የብልካን ኢድካን እግርኻን ኣሲርካ ትብል። ብፍላይ እዚኦም ክትደርፍ ኢና ዶ ከምዚ ኢና ዶ ዓበይቲ ኮይኑ ዝመስሎም። ኣነ ዘለናዮ ዘመን ሰብ ቴሌፎን እንድሕር ሒዙ ሰብሲ ሓደ ምሁር ሰብ ዝመስለሉ፣ ፌስቡክ እንድሕር ኣውፂኡስ ሓደ ለባም ሰብ ዝመስለሉ። ከምኡ ኣይኮነን። ቴክኖሎጂ እኮ እምበር ንስኻ ኣይኮንካን ተቐይርካ። ፌስቡክ ስለ ዘውፃኻ ወይ ሓደ ዓንገረር ኢልካ ስለ ዝደረፍካ ሓደ ፖለቲካ፣ ሓደ መራሒ፣ ሓደ ተፈላጥነት ዘለዎ ከምኡ ኣይኮነን። እዚ ዘለናዮ ሶሻል ሚድያስ እንታይ እዩ? ኣነ ብናተይ ምስላ ሰራቒ ከም ኢዱ ሓሳዊ ከም ኣፉ እዩ። ኣብዚ ዘለናዮ ዘመን ከዓ እዚ ሶሻል ሚድያ ሲ ዝኾነ ሰብ እንተተዛሪቡ ዝፈላጥ ዝመስሎ ኣሎ፣ ፖለቲከኛ ዝመስሎ ሰብ ኣሎ። ቆልዓ ኹን ዓብዪ ፖለቲከኛ መስሎ ዕላሉ ገለመለ ገለ። ፖለቲካ ስቕ ኢልካ ኣይኮነን ዝመፅእ። ፖለቲካዊ ክትከውን ብዙሕ መፅሓፍቲ ክተንብብ ኣለካ። ፖለቲካዊ ክትከውን ኩሉ ክትፈልጥ ኣለካ። እንተዘይኮነ ፌስቡክ ስለ ዘለካ ዝፈላጥ መስለካ ወይ ኣልቡም ስለ ዝሓተምካ ዝፈላጥ መስለካ። ደርፊ እኮ ካሊእ። እዞም ተጋሩ እኮ ወጣዋጣ ሓሜን ዝገብርዎ ትፈልጡ ዲኹም? እሱ እኮ ሓሜን እዮም ዝበሃሉ ምእንቲ ገንዘቦም። ስለዚ ስነ ጥበባዊ ክትከውን እንድሕር ኮንካ እውን ብቑዕ ስነ ጥበባዊ ሃገራዊ ክትከውን እውን ኣለካ። ምኽንያቱ እቲ ንሃገር ዘድልያ እንድሕር ትገልፀላ ኮንካ ስነ ጥበባዊ ሃገራዊ ተባሂልካ ትፅዋዕ። ናይ ስነ ጥበብ ናይ ሃገር ሰብ ኣምፂኻ ኣንዐን በአን ተፀዊዕኻ ኣብዚ ምስ መፃኻ ግን ኣብ እንዳ ሺሻ ትውዕል፣ ኣብ እንዳ ገለ ትውዕል፣ ኣብ እንዳ ገለ ትውዕል፣ ኣበይ ከም ዘለኻ ኣይትፈልጥ። ጨጉርኻ ትቕይር፣ ምስቲ ሓንቲ ትግራወይቲ፣ ምስ ሓደ ትግራዋይ፣ ምስቲ ሓደ ገለ። ስነ ጥበብ እዩ። ስነ ጥበብ ኣብ ፖለቲካ እንድሕር ዘይትኣቱ ኮንካ፣ ስነ ጥበባዊ ኮንካ ቅድም ናይ ህዝቢ ገንዘብ ኣይትስረቑ። እቶም ዝሰረቕኩሞ ከዓ ዕዳ ኣለኩም፣ ክፈልዎ ቅድም። ነዚ ከይትኸፍሉ ክትብሉ ነዛ ሰላም እዚኣ ክትዘርጉ ኣጥባት ኣዴታትኩም ትነኽሱ። እቶም ትማሊ ናይ በሎ ልኽዓካ ድብሉ ማህፀን ኣዴታቶም ከዓ ዝኽሕዱ እዚኦም ኣየኖት እዮም? ነዚ ኤርትራዊ መንነት ክሒዶም መንነት ናይ ትግራይ ዝደልዩ፣ ቃል ብቃሉ በዘራርባ ዲሞክራሲያዊት ሃገር ትግራይ ትበሃል ናቶም ሃገር እያ። ኣብ ሓንጎሎም ሃመማ ስለ ዘሎ፣ ኣብ ሓንጎሎም ቁማል ስለ ዘሎ ዲሞክራሲያዊት ሃገር ትግራይ እዩ። ትግራይ ትበሃል ሃገር ንመሰረቱ የለን ኣብዚ ዓለም። ዝኾነ ትግራዋይ ክፈልጦ ዘለዎ፣ ዝኾነ ለሓሲ ናይ ትግራይ ክፈልጦ፣ ትግራይ ትበሃል ሃገር የለን። ትግራይ ትበሃል ሃገር የለን። ኣምሓራ ትበሃል ሃገር የለን። ኦሮሞ ትበሃል ሃገር የለን። ኢትዮጵያ ትበሃል ሃገር ግን ኣለ። ሽዱሽተ ዞባ ኣለዋ ኤርትራ፣ 13 ዞባ ከ ኣለዎም ሰብ። ዞባ ትግራይ ኣብ ዓለም እቲ ድሞሽሞሻ ሓንጎል ዘለዎ፣ ሰራቂ ሓንጎል፣ ሓሳዊ ሓንጎል፣ ቁም ነገር ዘይብሉ ሓንጎል ተሎ፣ ካብዘን 13 ናይ ኢትዮጵያ እቲ ዝደኸየ መሬት ዘለዋ፣ ዝደኸየ ሓንጎል ዘለዋ ትግራይ እያ። ዝኸፍእ ልቢ ዘለዋ ትግራይ እያ። ዕድል ኣይገበርና ንሶም ጎረቤትና። ሰላም ናይ ኤርትራ ንደሊ ብሉ፣ ንሰላም ኤርትራ ክዘርጉ ከዓ እንታይ ሰዱ? ከዳዓት ደቂ ሃገር ከዓ ሰዱ። ትማሊ ዝነበረ ኣብ ዋሽንግተን ባእሲ ነይሩ። ዓንደ ብርሃን ኣይትሳተፍን ኢኻ፣ ኣማኑኤል ኣይትሳተፍን ኢኻ ብሉ። ንዓንደ ብርሃን ኣማኑኤል ከዓ ሓደ ፅሉል በተ ወይ ሓንቲ ፅልልቲ ከዓ ከጣበቀሎም እየ ሰራየ ስለ ዝኾነ ብሉ። ኣውራጃዊት ሃገር ኣላ ድያ ኣብ ኤርትራ? ብኣውራጃ ድኣምን ሰብ ኣለና ድዩ ኣብ ኤርትራ? ኣውራጃ እንታይ ምዃኑ ዝፈልጥ ሰብ ኣለና? ኣውራጃነት እንታይ እዩ ትርጉሙ ንፈልጦ? ወይስ ኣብ ፌስቡክ ስለ ዝኣተኻ ብዛዕባ ኣውራጃ ስለ ዝዕለልካ ፖለቲካዊ መስለካ? ወይ ስለ ዝተፃረፍካ ክኢላ መስለካ ናይ ፖለቲካ? እዚ ፌስቡክ ዝበዝሕ 70 ካብ ሚእቲ ናይ ጓሓፍ እዩ፣ ትፈልጡ ዶ? ክንደይ ሰብ ፅሉላት ከም ዘለዉ ትፈልጡ ዶ? ክንደይ ፅሉላት ኣብዚ ሃተፍተፍ ከም ዝብሉ፣ ሰኑይ ዝፅለሉ ሰንበት ከም ዝጅምሮም ትፈልጡ ዶ? ብፍላይ ኣብ ደቂ ኣንስትዮ ፅላለ በዝሕ ኣሎ፣ ትሪእዎ ኣለኹም። እታ ሓንቲ ፅልልቲ ትኸይድ፣ እታ ሓንቲ ፅልልቲ ትመፅእ፣ እታ ሓንቲ ፅልልቲ እንታይ እዩ? እታ ቀደም ዝብለኩም ኩሉ ሻዕ ዘክርዋ። ስደት እንታይ እዩ? ቀስ ኣቢሉ ዝቐትል መድሃኒት። ጸዓዱ ናይ 40 ዓመት ትልሚ ገይሮም እዮም ዝኸዱ። ናይ 50 ዓመት ትልሚ ገይሮም እዮም ዝኸዱ። ሁማን ትራፊክን ከውፅና ከለዉ ብጥዑያትና ክንምለስ ኣይደልዩናን እዮም። እንታይ ዳ ከምዚ ሕጂ ውሕውሕ ክበሃል ኣለዎ። ከም ናይ በዓል ወዲ ሓጂ፣ ከምዛ መን እያ ሓንቲ ጎዐይ ዶ ወዲ ጎዐይ ወፅያ ዘላ፣ ከምዛ ናይ ጥበይ ራጂ ዶ ገለመለ፣ ከምዚ ናይ በዓል ፍረወይኒ ዶ፣ ከም ናይ በዓል ገለ ዶ። እዚአን ካበይ ዝመፀ ይመስለኩም ሕጂ? ካብቲ ፅቕጠት ናይዛ ዓዲ ዝመፀ እዩ። ስለ ዝተዛረቡ ክኢላታት መስሎም ኾኑ። ስለ ዝተፀለሉ እዮም ግን ኣብ ፌስቡክ ዝዛረቡ። ብዛዕባ ፖለቲካ ኣፍልጦ የብሎም የብለን። ብዛዕባ ካልእ ክምህርዎ ዝኽእላ ኣለወን የብለንን የለን። ኩሉ እንታይ እዩ? እዚ ቀስ ኣቢሉ ዝቐትል መድሃኒት ንዕኦም ስለ ዘርከበሎም፣ ንዓና ከየርክበልና እንታይ ክንገብር ኣለና ይትሕቶ። ቀስ ኣቢሉ ዝቐትል መድሃኒት ከም ዘሎ ግን ነፍሲ ወከፍ ኤርትራዊ ከንብቦ ኣለዎ። እቶም ከዳዓት ኩሉ ሻዕ ማህፀን ኣዴታቶም ዝኹዕዱ ከምዚ ሕጂ ንሪኦም ዘለና በዓል ዓንደ ብርሃን ንበሎም ወይ በዓል ኣማኑኤል ኣሰና ንበሎም ወይ ከዓ ካልእ ካልእ ንበሎም፣ እዚኦም እንታይ እዮም ክነብሩ? ኩሉ ግዜ እንታይ እዮም ዝነብሩ? ኣጥባት ኣዴታቶም ወይ ማህፀን ኣዴታቶም ይኹዕዱ። እንታይ ይገብሩ ሕጂ? ኣበይ እዮም ዝፅግዑ? ኣብዛ ዝረኣናያ ንነብሳ ዘይትኸውን ኣረሜን ዝኾነት ዞባ ኣብኣ ፅግዑ። ኣረሜንነት እንዲ ሕጂ እቲ ድኽመት ምናልባት ኣነ ተመኪሕኻ ኣይትበሉኒ። ንህዝቢ ትግራይ ዝመርሕ ሰብ ሓጎስ ኣድግና ክመርሖም ይኽእል እዩ ንህዝቢ ትግራይ። ፀገም የብልካን። ኣይሓስቡ፣ ኣይድምሩ፣ ኣየጉድሉ። መርሓ ጉጅለ እንድሕር ኮንካ ኣብ ዓራት ተሰኪሞምካ እዮም ዝኸዱ ኣብ ትግራይ። እቲ ኣብ ዓለም ዝደሓረ ሕብረተሰብ እዩ። እቲ ኣብ ዓለም ዝመሽመሸ እዩ። ኣብ ዩኒቨርሲቲ እናተምሃረ ከሎ ብቋንቋ እንግሊሽ ዘይዛረብ ትግራዋይ እዩ። ዩኒቨርሲቲ ናቶም ባዶሽ እዩ፣ ናይ ገንዘብ እዩ። እዚ ኩሉ ቆቢዕ ኣብዚ ኣራእሶም ናይ ዶላር እዩ። ደብረፅዮን ብዶላር ገዝእ፣ ፃድቃን ብዶላር ገዝእ የለን። ኣብዚ ግን እንተዝህሉስ ነቲ ሃገር ዝመርሓ ሰብ ምስተረኽበ። ርእሲ ነይርዎ ትግራይ ተትኾኑ ካብ ኣዲስ ኣበባ ከዝልቕ ከሎ፣ ጌም ኦቨር ክብል ከሎስ መንበበ ግን የለን እታ ርእሲ። ምሁራት ድዮም ተባሂሎም ብኣይቲ ዶ ብኮምፒተር ብቴክኖሎጂ ተማሂረ ብለካ ኣብ ትግራይ ኣብ ቻይና 15 ሰዲዳ ገለ ደቂ ዓድዋ እዮም ዋጋ ዘለዎም ከይመስለኩም። ብውሽጢ ስለ ንፋለጥ ዋጋ ዘለዎ ትግራዋይ፣ ርእሲ ዘለዎ ትግራዋይ፣ ቁም ነገር ዘለዎ ትግራዋይ የለን። ትግራይ ማለት ቃል ብቃሉ እንታይ እዩ? ኣረሜን፣ ሰራቂ፣ ሓሳዊ፣ ድመሽመሻ ሓንጎል ዝውንን እዩ። ሕጂ እዚኦም ኩሉ ግዜ እዞም ከዳዓት ደቂ ሃገር ንብሎም ወይ ማህፀን ኣዴታቶም ዝኸድዑ ከዓ ኣብዚአን እዮም መፀግዒ ዝረኽቡ። ወይ ሰበይቶም ካብአን ትኸውን፣ ወይ ሓትናኦም ካብአን ትኾኑ፣ ወይ ጎረቤቶም ይኾኑ፣ እቲ ጉርብትና ከዓ ስለ ዘምፅኦ፣ እዚኦም ሕጂ ኩሉ ግዜ ነቲ ማህፀን ኤርትራዊት ይኸድዑ። ማህፀን ኤርትራዊት ግን እንታይ ይደፍር? ንዖም ካብኡ ከለና እግሪ መገድና ክነብርሃሎም። ማህፀን ኤርትራዊ ብግንባሩ ዝህረም እምበር ወሽላኽ ኣይወልድን። ማህፀን ኤርትራዊ ኣለኹልካ ሃገረይ፣ ኣለኹልክ ደይ ድብል እምበር ኣለኹልካ ዓጋመ፣ ኣለኹልካ ኣምሓራ ደይብል። ከምኡ ይደፍር ማህፀን ኤርትራዊት ኣደ። ጅግና እምበር ወሽላኽ ኣየፍርን እዩ ማህፀን ኤርትራዊት ኣደ። ተባዕ እምበር ፈራሕ ኣይወልድን እዩ ማህፀን ኤርትራዊት ኣደ። ኤርትራዊት ኣደ ወዳ ተሰዊኡ እልል ትብል እምበር ኣይ ኣይ ትብል ኣይኮነትን። ንዕላማ መስዋእቱ ከዲዑ ተመፂኡ ውፃእ ኢላ ካብ ገዝኣ ትሰጉግ ማህፀን ኤርትራዊት ኣደ እዩ። ከምኡ እንተዘይከውን ክንደይ ሚልዮን ኢና ተጋደልቲ? ዓለም ከ ክንደይ ሚልዮን እዮም ፀላእትና ንዓና? ዓለም ብምልእታ ፀላኢትና። ብኸመይ ደኣ ስዒርናዮ? በዛ ጅግና ዋዕሮ ኤርትራዊት ኣደ ማህፀን ዘፍረየቶም። ብግንባሮም ዝህረሙ እዮም እምበር ብድሕሪኦም ዝህረሙ ኣይትወልድን እያ ኤርትራዊት ኣደ። ዓወት ንሓፋሽ ኢሉ ዝስዋእ እምበር ዓወት ንኣውራጃ ኢሉ ዝስዋእ ኤርትራዊት ኣደ ኣይትወልድን እያ። ዓወት ንሃይማኖት ንእስልምና ንክርስትና ኢላ ትስዋእ የለን። ዓለም ከይማዕበለት ህዝቢ ኤርትራ ማዕቢሉ። ዓለም ከይማዕበለ ህዝባዊ ግንባር ማዕቢሉ። ብገዛውቲ ገለመለ ምዕባለ ትሓስብዎ ትህሉ ትኾኑ። ከም ኤርትራዊት ኣደ ብዕላማ ንደቃ ዘሰውአት ኤርትራዊት የለን። ብዕላማ ዘሰውአት፣ ንናጽነት ንሓርነት ኢላ ዘሰውአት ደቃ፣ ናጽነታ ሓርነታ ብደቃ ዝረኸበት ኤርትራዊት ኣደ። እዚኣ እንታይ ትወልድ ተልኩም? ጅግና እያ ትወልድ። ወሽላኽ ኣይትወልድን እያ። ሓሳዊ ትወልድን እያ። ለማኒ ትወልድን እያ። ሰራቂ ትወልድን እያ። ሸቃጢ ትወልድን እያ። እዚኣ ኤርትራዊት ኣደ። እዚኦም ደኣ እንታወት እዮም? እዚኦም ማህፀን ኣዲኦም ዝኸዓዱ ደይናትና ወይ ከምዚ ዝብለኩም ገለ ዝወለደቶም ግዜ ምፅኦ ወይ ከዓ ከም ዝብለኩም ካሕዳማት ማህፀን ኣዴታቶም ዝኽሕዱ ብገንዘብ ተዓሲቦም ዝነብሩ ወይ ከዓ ኣብቲ ሃገር ክኣትዉ ዘይክእሉ ብድሕረይ ሰዓሪ ትቆላ ዝጥቀሙ እዚኦም ከዳዓት ደቂ ሃገር ግን ዓንዲ ፅንዓትና ግን ዝንቕንቆ የለን። እዚኦም ማለት ምናልባት እቲ ዝጥቀምሉ እዚአን ከዳዓት ህዝቢ ንህዝቢ ከፅንቱ ኣለዎም፣ ንህዝቢ ከባልዕዎ ኣለዎም። ዝጥቀምሉ ሜላ ኣውራጃዊ ቀዳማይ፣ ኣውራጃ ሰራየት ቀዳማይ ካንሰር ኮይኑ ዘሎ ኣብዘይ ዲያስፖራ ቀዳማይ ስኽፍ ክብለኩም የብሉ። እዚኦም ዝጥቀምሉ በዓል ዓንደ ብርሃን እዮም። ዓንደ ብርሃን ካብቶም ቫይረስ ብውሽጢ ውሽጢ ዝሰርሕ ዓንደ ብርሃን ካንሰር ናይ ኣውራጃ ናይ ሰራየ ዝጉስጉስ ለይቲ ለይቲ ከሰክፈኩም የብሉ፣ ከፍርሓኩም የብሉ። ንኤርትራ ጠቕማ፣ ንኤርትራዊት ኣደ ጠቕማ፣ ነታ ሰራየ ኣደ ጠቕማ ኣይጠቕማን እዩ። ከይትምዕብል፣ ከይትብልፅግ፣ ምስ ሰባ ከይትሕወስ ግን ንበይና ፈልያ። ኣብ ክልተ ከዓ መቒሎም ኣለዉ። እቲ ሓደ ህዝባዊ፣ እቲ ሓደ ፖለቲካዊ ኢሎም። ኣብለኩም ስኑድ ዘሰክፈኒ ነገር የብለይ። በዚያ ግንባረይ ብህይወት ስጋዕ ዘለኹ ኣውራጃ ወጊድ ክሳብ ብህይወት ዘለኹ ድቃለሶ ኣለየ ከዓኒ። ኣውራጃን ሃይማኖትን ኣብ ኤርትራ የለን። ሃይማኖት ናይ ውልቂ፣ ሃገር ናይ ሓባር እዩ። ኣውራጃ ናይ ውልቂ እዩ፣ ሃገር ግን ናይ ሓባር እዩ። ኣውራጃነት ድኹምነት እዩ፣ ፍንፉን ድንቁርና እዩ። እዚኦም ዝጥቀምሉ ሜላታት ግን ኣለዉ። እቶም ከዳዓት ደቂ ሃገር ኣብኡ እዮም ዝሕብኡ። በዓል ዓንደ ብርሃን ኣበይ ክሕብኡ? ሃገር ብምልእታ ሰሪቖም ከይዶም ኣበይ ክሕብኡ? ኣብ ኣውራጃ። ብዙሓት ኣለዉ። ኣውራጃና ደይሕብኡ ከይመስለኩም፣ ለይቲ ለይቲ እንጉይ ዝብሉ ኣዛብእ ኣለዉ። መሕብኢ እዮም ዝረኽቡ እዚኣቶም። ሕጂ እቶም ኳሓልቲ መሲሎም መንቆርቲ ዝበሃሉ ከ ኣለዉ። ኣብዚ ህዝብና ከቕልበሉ ዘሎ፣ ኣብ ዓለም ክንነብር እንታይ ክንገብር ከም ዘለና ነፍሲ ወከፍ ኤርትራዊ ከንብቦ ኣለዎ። ክትነብር ሕድሕድ ምክብባር ጥራይ። ክትነብር ኣውራጃ ወግድ፣ ክትነብር ሃይማኖታዊ ወግድ፣ ዓሌታዊ እንዳዊ ወግድ። ብኸምኡ እዩ ህዝባዊ ግንባር ተዓዊቱ። 3 ሚልዮን ህዝበይ፣ 3 ሚልዮን ወታደረይ ክብል ከሎ ህዝቢ ኤርትራ ሃይማኖታዊ ኣይኮነን፣ ኣውራጃዊ ከዓ ኣይኮነን። ኣብ ዲያስፖራ ንምንታይ ይመፅእ ኣሎ እንተኢልኩም ግን ኣብ ዲያስፖራ ቀንዲ መሕብኢ ናይቶም ሸፋቱ ኣብቲ ሃገር ኣበስ ዝገበሩ እዩ። በዓቲ ናይቶም ኣብቲ ሃገር ኣቢሶም ዝወፁ እዩ። ካብተን ኣዴታት ከዓ ገንዘብ እናዋፅኡ 10 ቅርሺ ንወርሒ ማዕኸን ናቶም ክመልኡ ብኤአን ከዓ ክነብሩ መፅሓፍቶም ከዓ ክሸጡ ከም በዓል ዓንደ ብርሃን ኣብነት ሓደ ከምፃልኩም ማለት እዩ። ኣውራጃዊ ዲቕ ዝበለ እሱ ሕማም ናይ ኣውራጃ ሰራየ ዘለዎ ብሕማም ምጥፋእ ንሃገር ክሒዱ ዝኸደ ሰብ እዩ። ገንዘብ ህዝብን ሰሪቑ ዝኸደ ህዝቢ ሰብ እዩ። ስለዚ ሓደ ካብዚኦም ሕጂ ኩሓሊ መሲሉ መንቆሪ ክኸውን ከሎ ንሕና ከዓ ህዝቢ ኤርትራ እንታይ ኢና ክንገብር? ኣነ ኣውራጃዊ ሰራየ እንተኾንካ ኢኻ ካብ መን ትበልፅ? ሓማሴናይ ካብ መን ትበልፅ? ኣኮለ ግዛይ ካብ መን ትበልፅ? ቀይሕ ደም ኣለካ፣ ብጫ ደም ኣለካ፣ ሰማያዊ ደም ኣለካ። ቀጠልያ ዓፅሚ ኣለካ። ናይ ዝኾነ ይኹን ዓሌታዊ ኣውራጃዊ ክንከውን እንድሕር ኮይና ልክዕ ወያነ እቲ ዝደለይዎ ገብሩ ኣለዎ ማለት እዩ። ኣብ ከምኡ ክኣምን የብሉን ህዝቢ ኤርትራ። ኣብ 21 ክፍለ ዘመን ዝኾነት ኤርትራዊት ጓል ኣንስተይቲ፣ ኤርትራዊት ወዲ ተባዕታይ ኤርትራዊ ጥራይ መንነት ክኣምን ኣለዎ። እዚ ናይ በይንኻ ግሩፕ ማለት ኣነ ስኻ ሓማሴን ኣይትኣቱን ኢኻ፣ ስኻ ሰራይ ኣይትኣቱን ኢኻ፣ ዘእከሎ ግዜ ኣይትኣቱን ኢኻ። እዚ ስራሕ ናይ ወያነ እዩ። ወያነ ኸኣ ትምውሎ ነዚ። ወያነ ኸኣ ነዚ ተሳስዮ። ስለምንታይ ሰላም ከይህሉ ኣብ ኤርትራ፣ ሕድሕድ ምክብባር ከይህሉ፣ ሓድነትና ከይተርፍ፣ እዚኦም ከዳዓት ደቂ ሃገርካ ብኸምዚ እንዳገበሩ ለይትን ቀትርን ዝጉስጉሱ ዘለዉ። ዝኾነ ኤርትራዊ ግን ኣብዛ ዓለም ክነብር ብዕጫ ዘይኮነ ብምርጫ ሓደ ኣካል ጥራይ ክኸውን ሓደ ይፍቶ ኣይፍቶ ኣብዛ ዓለም ብኸምኡ ኢና ክንነብር። ከምኡ እንተዘይኮይኑ ኣብዛ ዓለም ክንነብር ኣይፍቀደናን እዩ። እዞም ዝረኣኹሞም ድሞሽሞሹ ትግራይ ኣብ ውሽጦም ባእሲ ኣለዎም፣ ግን ኣይርእይዎን እዮም ኣብዚ ሶሻል ሚድያ እንድሕር ሪኢኹሞ። ኣቕሽሽቶም ኣይርእይዎ፣ ዓለም ናቶም ኣይርእይዎ። ድኸፍአ ግን ምፍልላይ ኣብ ትግራይ ኣሎ። ኣኽሱም ቡዳታት እዮም ዝበሃሉ ብትግራይ፣ ፍንፉናት እዮም። ጠቢባን ተባሂሎም ቡዳታት እዮም ዝፅውዑ። ኣብ ኣኽሱም ኣስላማይ ኣይቅበርን። እቲ ምፍልላይ ናይ ትግራይ ግን ዓው ኢሎም ይዛረብሉ ሪኢኹም? ኣይዛረቡሉን እዮም። ስለምንታይ ደኣ ንስኹም ብኣውራጃ ትጉስጉሱ? መን እዮም መራሕትኹም ደቂ ትግራይ? መን እዮም መራሕትኹም ደቂ ዓድዋ? ስለምንታይ ብሃመማ ንህቢ ምራሕ? ስለምንታይ መጋበርያ ናይ ሃመማ ትኾኑ? ስለምንታይ ናይዞም እከይ ተግባራት ትኾኑ? ወዲ ሰብ ሓንቲ ግዜ እዩ ዝውለድ። ክብርታትካ እንተዘይዓቂብካ ሰብ ደኽብረካ የለን። መንነትካ እንተዘይዓቂብካ ካልእ መንነት ዝሸጠልካ ሰብ የለን። ካልኣይ ዜጋ ኹን፣ ሸውዓይ ዜጋ ኹን፣ ሻሙናይ ዜጋ ኹን፣ ኣሜሪካ ይኹን ጃፓን፣ ካናዳ እንተደልያ ነቲ ወረቐት ቀዲዳ ቪያ ትብለካ። መንነትካ ከተኽብር ኣለካ። መንነትካ ኸዓ ኣውራጃዊ ኣይትግበሮ፣ ሃይማኖታዊ ኣይትግበሮ፣ ዓሌታዊ ኣይትግበሮ። መንነት ኤሪትራዊ ግበሮ። ዋጋ ዝተኸፍሎ፣ ደም ዝተኸፍሎ፣ ዓፅሚ ዝተኸፍሎ እዩ። ነቲ ታሴራኻ ካቨር ግበሮ፣ ነቲ ካቨር ዓፅሚ፣ ነቲ ቀለም ከዓ ደም ጌርካ ረኣዮ። ኩሉ ሻዕ ብኸምኡ እየ ዝርድኣኒ። ከምኡ ጌርካ ሓዞ። ብደምን ዓፅምን ዝተረኽበ መንነት ብዋጋ ዕዳጋ ብኣውራጃ ኣይትመቃቅሎን ኢኻ። ኣውራጃነት ሓደ ታራ መፀውዒ እዩ። ኣውራጃ ዝበሃል ከ ኣብ ኤርትራ የለን። ምትእኽኻብ ኣውራጃ ማለት ግን ህዝቢ ኤርትራ ንምብትታን ማለት ብትግራይ ዝተተለመ ብማሕበር ለማኖስ ዝምወል ማለት እዩ። እዚኦም ሰባት እዚኦም እንታይ እዮም? ከም ዓሰለት ገበል ማለት እዩ። ዓሰለት ትበሃል ገበል ኣላትኩም፣ ደም እናሰተዩ ዝምገቡ ማለት እዩ። ደም እዮም ዝሰትዩ። ዓሰለት ትበሃል ገበል ኣላ፣ ምናልባት እቶም ዘይትፈልጥዎ። እሳ ስጋ ኣይትበልዕን እያ፣ ደም እያ ትሰቲ በፍንጫኻ። ደም ሰብ እናሰሓቡ ዝነብሩ ከዓ እዚኦም መርዛማት ኣትማን እዚኦም ቀንዲ ውሽጢ ውሽጢ ዝጉስጉሱ ማለት እዩ። እዚኦም ከዳዓት ደቂ ሃገር ከ እዮም እዚኦም። ነዚ ህዝቢ ኤርትራ ክትፈልጦ ኣለካ ዶ? እወ። ክትነቕሓሉ ኣለካ ዶ? እወ። ምርጫኻ ድዩ? ዕጫኻ እምበር እዩ። ምርጫኻ ጥራሕ ኣይኮነን። ፍቶ ኣይትፍቶ። ኣብ ሓደ ኣካል ተዘይኮይንና ኣይንነብርን ኢና ኣብዛ ዓለም። ኣነ ኣብ ህይወተይ ብዙሕ ነገር ምስ ብዙሓት ሰባት እራኸብ፣ ምስ ብዙሕ ፈልጥ። ጓሉ ጓል ሰራያ ተኮይና ወዲ እክሎ ግዛይ ተኮይኑ ትወዲ ኣይብዎን እዮም። ካበይ ድመፀ እዩ? ሕራይ መውስቦ ናይ ውልቆም እዩ፣ ግን ኣብ ስደት ኢኻ ዘለኻ። ኣብ ስደት ስለ ዘለኻስ ጓል ናይጀርያ ጃፓን ክተምፃልካ ደሊኻ ጓልካ? ምህሙን ዝኾነ ሓንጎል ኢኻ ትጥቀም ዘለኻ። ስለምንታይ ትግራዋይት ነምሓራይ ትምርዖ? ስለምንታይ ትግራዋይት ንኦሮሞ ምርዖ ዳ? ንሳቶም ግን ሃመማ ማዕቢሉ ካብ ንህብስ ንዓኻ ብኣውራጃኻ የተፋንኑኻ። እዚ ድንቁርና እዩ። ኣብ 21 ክፍለ ዘመን ኣሜሪካዊ እታ ዝኸፍአት ኡጋንዳዊት ኮይኑ ምርዖ። ኣብ ዓለም ዝኸፍአ ጨጉሪ ዶ ይብላ? ካናዳዊ ኣብ ዓለም እታ ዝጠፍነቐት ቻይናዊት ኮይኑ ምርዖ። ኣብዚ በፂሓ ኣላ ዓለም። ንዓና ካበይ ይገብሩና ደልዮም? ናብቲ ጓሓፍ ናይ ሳልሳይ ዓለም ክመልሱና። እሞ ኣብ ቀዳማይ ዓለም ከለኻ ኣብ ሳልሳይ ዓለም ኤርትራዊ ከምኡ ኣይኮነን። ኣቦታትና ትፈልጡ ኢኹም። እስላማይ ክስታን ሒዙ መፅኡ፣ ክስታነይቲ እስላማይቲ ተመሪዑ መፅኡ። ቀደም ኣብ ሳሕል ከሎ እዩ እዚ። ኣብ 17 ክፍለ ዘመን ዋላ ንበሎ። እሞ ኣብ 21 ክፍለ ዘመን ዳ እንታይ ኢኹም ትገብሩ ዘለኹም? ምስትውዓል ምንቃሕ ዘድልዮ ጉዳይ። ብኸዳዓት ደቂ ሃገር ግን ዓንዲ ፅንዓትና ድንቕንቆ የለን። ይመስሎም ይኸውን ነቕነቕ ዝብል ሰብ ግን ንቕንቆ የለን። እዚኦም ደም እናሰተዩ ህዝቢ ኤርትራ፣ ደም ናይ ህዝቢ ኤርትራ እናሰተዩ ንብሉ። ፎር ኤግዛምፕል ሱዳን ክወስደኩም፣ ቀረባ ጎረቤትና። ኣብ ሱዳን እንታይ ተፈጢሩ? ህዝቢ ሱዳን፣ ደም ሱዳን ከምዚ ናይ ሊብያ ዝውሕጀሉ ሰዓት ኣኺሉ። ስለምንታይ? እቶም ከዳዓት ደቂ ሃገር እዮም ከምኡ ዝገብሩ። እቶም ጉሒላታት ደቂ ሃገር ልክዕ ንኤርትራ ከምዚ ክትከውን ድምነዩ እዮም እዚኦም። ኤርትራ ከምዚ ክትከውን ድምነ መን እዩ? ከዳዕ ወዲ ሃገር እዩ። ስነ ጥበባውያን ንበሎም፣ እዚኦም ገለ ታራ ንበሎም፣ ገለ ንበሎም፣ ኩሎም እዞም ተኣኻኺቦም ዘለዉ ኣብ ሃገር ኤርትራ ክኣትዉ ዘይክእሉ ገንዘብ ህዝቢ ዝሰረቑ ተምሃሮ ዩኒቨርሲቲ ኣለዉ። ገንዘብ ህዝቢ ዝሰረቑ ስነ ጥበባውያን ኢና ዝብሉ ኣለዉ። ገንዘብ ህዝቢ ሰሪቖም ዝኸዱ ሓለፍቲ ኢና ጀነራል ዶ ኮነሬል ዝበሃሉ ኣለዉ። እዚኦም ኣብ ኤርትራ ከም ዘይኣትዉ ስለ ዝፈልጡ መጋበርያ ገይሮም ኣብ ህዝቢ ይሕብኡ፣ ኣብ ኣውራጃ ይሕብኡ፣ ኣብ ሃይማኖት ከኣ ኣሎ ሕጂ። ሃይማኖት ገለ ገለ ዛረባ ተንፈስ ብለን ኣስላማይ ክምረፅ ኣለዎ፣ ክርስትያን ክምረፅ ኣለዎ። ኣብ ዋሽንግተን ዝነበረ ቁኑዕ ኣይነበረን። ገና ብሓላፍነት ክምረፁ ዘይክምረፁ እንታይ እዩ ዕላማ? ስለ ዝለፍለፍካ ስለ ዝተዛረብካ ፖለቲካዊ ኮንካ ማለት ኣይኮነን። ዝኾነ ኤርትራዊ ከቕልበሉ ዘለዎ ኣብ ፌስቡክ ዝተዘርበ ናይ ፖለቲካ፣ ናይ ንቕሓት፣ ናይ ውዳበ፣ ናይ ገለ፣ ናይ ፍልጠት ገለ ከምኡ ኣይኮነን። እዚ ዘመን ዘለናዮ ሰራቒ ከም ኢዱ፣ ሓሳዊ ከም ኣፉ፣ ለፍላፊ ከም ኣፉ፣ ደራፊ ከም ኣፉ ስለ ዝኾነ ኣብ ከምኡ ደረጃ ግን ኣይንመን። ሃገር ብከምኡ ኣይኮነትን ተመስሪታ። ሃገር ከቢድ ኣራእስ ተኸፊልዋ። ሃገር ከቢድ ዋጋ ሓቲታ። ህዝባዊ ግንባር ከም መንግስቲ ክቐውም ብሉፃን ሕሩያን ከፊሉ ለይትን ቀትርን ዝፀዓረሉ ኣራእሱ ዝኸፈለሉ መንግስቲ እምበር ኣልዕል ኣቢሉ ብውድብ ሕቡራት ሃገራት ዝተዋህበና መንግስቲ ከይመስለኩም። ኣብዚ ዘለናዮ ዘመን መንግስቲ ክቐውም ዝኽእል ኣሎ 21 ክፍለ ዘመን? እስኪ ሓብሩኒ። ሊብያ መንግስቲ ክትተክል እያ፣ ሱርያ መንግስቲ ክትተክል እያ፣ ዒራቕ መንግስቲ ክትተክል እያ፣ ኣፍጋኒስታን መንግስቲ ክትተክል እያ፣ ሱዳን እውን መንግስቲ ክትተክል እያ። ኔቨር። ኣይትሕሰብዎ ከምኡ ኢልኩም። ኣብ 21 ክፍለ ዘመን መንግስቲ ዝዓኑ እምበር መንግስቲ ዝምስረት የለን። ከምኦም ክዕንዉና ኢሎም ከም ኣሰለት ደም ህዝቢ ኤርትራ ክሰትዩ ዝደልዩ ኸዓ እዞም ንብሎም ዘለና ሕጂ ኣጥባት ኣዴታቶም ዝነኽሱ፣ ማህፀን ኣዴታቶም ዝኽሕዱ፣ ከም ኣሰለት ተመን ህዝቢ ኤርትራ ሰትዮም ክነብሩ ዝደልዩ እዞም ዝብለኩም ዘለኹ ሰባት ዘዕገርግሩ ዘለዉ ከም በዓል ኣማኑኤል ሓሰና ኩኑ፣ ከም በዓል ጭሩም ዶ፣ ከም በዓል ገለ ዶ ኣኻኺብኩም ኣኻኺብኩም እዚኦም ከዳዓት ደቂ ሃገር ይበሃሉ እዚኦም። ምናልባት እዚ ኣውራጃዊ ዝበሃል ኣብ ዓለም ክሕከኽ ደሎ ሃይማኖት ክሕከኽ ደሎ ብውልቅኻ ድሌትካ ግበር። ተደሊኻ ስገድ፣ ተደሊኻ ኣይትስገድ፣ ተደሊኻ ኣኽብር፣ ተደሊኻ ኣይተኽብር። ሎሚ ዒድ እዩ። ኣብ ኤሪትራ ሃገራዊ በዓል እዩ። ሃይማኖታዊ በዓል ኣይኮነን። ሃገራዊ በዓል። ኦፊስ ዕፁው ኢሎም ሓንቲ ኣብ መላእ ኤርትራ በዓል እዩ። ሃገራዊ በዓልካ እዩ። እቲ ሃይማኖት እውን ናይ ሃገር ሃይማኖት እዩ። ኣብ ኤርትራ በእስላማይ ብክስታን ግልምለ ገለ ፍልልይ ኣሎ ድዩ? የለን። ንሓጂ ኣሞይ እንዳልካ እንዲና ከምኡ እንዲና ዓቢና። ንሳራ ኣሞይ እንዳሉ እንዲያ ከምኡ እንዲና ዓቢና። ሓቂ ከምኡ ዶ ኣይኮነን ኣብ ኤርትራ? ጽቡቅ ጌርና እኮ ንፋለጥ ኢና ኣብ ኤርትራ። ሕጂ ኣብዚ መጺኻ ደየለ ናይ ስዑዲ፣ ደየለ ናይ ቀጠር፣ ደየለ ናይ ቱርኪ ኣምጺኻ ሕጂ ሃይማኖት ከምዚ ኢና ዶ፣ ከምዚ ኢና ዶ፣ ከምዚ ኢና ዶ፣ ከምዚ ኢና ዶ፣ ከምዚ። ኤሪትራዊ ክልተ ሃይማኖት ክቡር በዓል ኣለዋ። ብሰላምን ብፍቕርን ዝነብረሉ ምስልምናን ክርስትናን ተባሂሉ መንግስታዊ ዕሊ ትፍለጥ፣ ብመንግስታዊ ዝምወል፣ ብመንግስታዊ ዝሕሎ፣ ብመንግስታዊ ዝኽበር ሃይማኖት ኣሎ። ኣብ ቦትኡ እዩ ግን ሰንደር ኢሉ ኣብ ፖለቲካ ኣያቱን እዩ። እቲ ሓቀኛ ሃይማኖት እዩ። ሎሚ ከበር ጌርካ ቆቢዕ ገብር ኣብ ዝጸለሎ መስል ኣብ ፖለቲካ ዲቕ ድብል። ሃይማኖት እንታይ ክገብር እዩ? ቀሺ ናብ ፖለቲካ ኣትዩ። ሽኽ እንታይ ክገብር ናብ ፖለቲካ ኣትዩ? ሽኽ ኣብ መስጊድ ጥራይ፣ ካብ መስጊድ ወጻኢ ዓቕሚ የብሉን። ዋላ እቲ ሰራሕተኛ መንግስቲ እውን ኣብ ቤት ጽሕፈት እዩ እምበር ኣብ መስጊድን ኣብ ቤተ ክርስቲያንን ዓቕሚ የብሉን። ስለዚ ነፍሲ ወከፍ ኤርትራዊ ኣብዚ ሃይማኖት እውን ሃይማኖት ናይ ግሊ እዩ፣ ሃገር ግን ናይ ሓባር ምዃኑ ከስምረሉ ኣለዎ። ሃገራዊ በዓል ስለ ዝኾነ ህዝቢ ኤርትራ ሽሽ ትብል ኣሎ ሕጂ። ናይ መን እዩ ኣብቲ ውሽጢ ኣቲኹም ትፈልጡ? ኣይትፈልጡን። ሃገራዊ በዓል እዩ። ኤሪ ቲቪ ተብዕሎ ሽሽ ክትብል ትውዕል። መን እዩ ትገብሮ ኸ? ኩሉ። ብዓመስ መን ከበልዕ? ብሓባር። እዚኣ እንድያ። ኣብዛ ንሪኣ ዘለና ኣረሜን ትግራይ ኣስላማይ ድሓረዶ ስትረፍ ክብላዕ ኣስላማይ ድሓዞ ብኬሪ ኣይትሰትን ኢኻ። ሪሌ ድብለኩም። ኣስላማይ ድሓዞ ሸሞንተ ቀሺ ሓሰውቲ ቀሺ ክመጽእ ኣለዎ ናይ ትግራይ። ኣሌ ኢሉ ክቅድሰላ ኣለዎ ነታ ብኬሪ። ሕጂ እቲ ፍልልይና ሪኢኹሞ ዶ? እሳቶም ኣብ ካልእ ዓለም እዮም ዘለዉ፣ ንሕና ኣብ ካልእ ዓለም ኣለና። ንሕና ብሓደ ነብዕሎ፣ እሶም ግን ከምኡ ይኮኑን። ድሓዞ ከማን ኣይሰትዩን እዩ። ብኣፎም ወይ ኣሕዋት ኢና ገለ ይብሉኻ፣ ከምኡ ዝበሃል ነገር የለን። ኣሕዋት እትኾኑ ኣብ ኣኽሱም ተወሊዱ ንኣኽሱም ዝተጋደለላ ንኣኽሱም ዝሰንከለላ ሰብ ኣይቅበርን ይብሉኻ። ገለገለ ከም በዓል ካልድ ዓብዱ ነቲ ናይ ዓዶም ሕማም ዘይጽረየስ ኣብ ኤሪትራ ከጽሪ ከኣ ከለል እዩ። ካልድ ወዲ ኣኽሱም ኣብ ኣኽሱም ግን ኣይቅበርን እዩ ካልድ። 8 ሰዓት ክጓሓፍ ኣለዎ ካብ ኣኽሱም። ነዚ ዘይተጣበቐ ንኤሪትራ ክብትን ግን ተጣባቂ መስል ማለት እዩ። ስለዚ ካልድ ዓብዱ ንኤርትራ ኣይትምልከቶን እዩ። ኣብ ህዝቢ ትግራይ ዘሎ ሽግርን መከራን ከይረኣዩ በዓል ዝድረኣኹሞ ካሕሳይ ዶ እዚ ሙሴ ዶ ዝበሃል ሓደ ቶማም ኣለኩም ጴንጤ ዶ ገለመለ ድብል እዚ ወዲ ኪሮስ ድረኣኹም ኣብ ህዝቢ ትግራይ ዘሎ ቅዲ ፋንድያ ሸጣ ኣለዋ ኣዴታት፣ ሳምና ደይፈልጣ ኣዴታቶም፣ ተኸዲነን ደይፈልጣ ኣዴታቶም፣ ደይፈልጥኦ ፅሩይ ማይ ደይፈልጣ ፋኛትራ ናይ በዓል ደብረፅዮን ዝሰትያ ህዝቢ ትግራይ እኮ። ዋላ ኣብ መቐለ እኮ ፋኛትራ ናይቶም ሃፍታማት እንድሕር ወፂኡ ማይ ነቲዑ ኢሎም እዮም ካብኡ ትግራይ ዝሰትዩ። ያ እዚ እዩ ዘሎ። ነዚ ደይፅርኻስ ናብ ኤርትራ። እቲ ዕላማ ግን እንታይ እዩ? ብከዳዓት ደቂ ሃገር ኣምሲልካ ከዳዓት ደቂ ሃገር እንታይ እዩ? ንህዝቢ ኤርትራ ምምቕቓል ማለት እዩ። ሕልፍ ሕልፍ ኢሉ ኣብ እንዳ ኣብ ኣውራጃታት ዘይኮነስ ኣብ እንዳ እዚኦም ዳ እንዳከለ እንዳእገለ እንዳእከለ ትቐንዲ ናዕቢ ዘሎ ኣብ ሰለስተ ኣውራጃ፣ ኣውራጃ ሓማሴን፣ ኣውራጃ ሰራየ፣ ኣውራጃ ኣከለጉዛይ። ኣብ ውሽጢ ኣውራጃ ናይ ሓማሴን ምፍልላይ ኣሎ። ኣብ ውሽጢ ኣውራጃ ናይ ኣከለጉዛይ ምፍልላይ ኣሎ። ብእንዳ ኻይሱ ናይ ሰራየ ኻ ከምኡ ብእንዳ መን ብሉፅ መን ይሓሪፍ መን ይመሪፍ ግን ኩላህና ኤርትራውያን ኢና። እወ ነዛ ሃገር እዚኣ ዋጋ ከፊልና ኣላ። እወ ብኸመይ ክንዓቅባ? እዚኣ እንተዘይጌርና ሓንቲ ልቢ እንተዘይወኒና ኣብዛ ዓለም ክንነብር ኢልካ ዘይሕሰብ እዩ። እቶም ፀላእትና ኸዓ ኣብዚአን ኣትዮም እዮም ዝስዕስዑ። እዚአን ኩሉ ሻዕ እንታይ ገብራ? መሳዓስዒ ይኾኑ። እዚአን መሳዓስዕን መሐከልን መሕቢእን ከዓ ንሕና ህዝቢ ኤርትራ ክንነቕሓሉ ኣለና። ዝበዝሕ ሓደ ሓደ ግዜ ኣብ ሶሻል ሚድያ ዝፅለሉ ወይ ዝፅለላ ዝሪአን ንኤርትራ ዘይፈልጥዋ ዘይፈልጥዋ ክንዲዚ ዓመት ኣብ ስደት ገይረ ብለካ ሓደ ሰብ ኣብ ስዑድስ ክንዲዚ ዓመት ተሰዲደ እንድሕር ኢልና ሓደ ብዛዕባ ኤርትራ ግን ክቃወም ፀናሕካ። ዋ ዕድሜኻ ሙሉእ ኣብ ደገ ዝነበርካ ዕድሚኦም ሙሉእ ዝተጋደሉስ ንዖም ውረድ ትብል በየናይ ዓንቀፅ እዚ? ሕጂ ምናልባት ኣብዚ እቶም ከዳዓት ደቂ ሃገር ኩሉ ግዜ ብከዳዓት ደቂ ሃገር ግን ዓንዲ ሕቆና ወይ ዓንዲ ፅንዓትና ወላ ሓደ ዝንቕንቆ የለን። ምናልባት ከስምረልኩም ህዝባዊ ግንባር ወይ መንግስቲ ኤርትራ ብዓሎቕ ብሎቕመፅመፅ ኣይኮነን ነዚ መንግስቲ ዘምፅዎ። ኣፀቢቁም ክትቀብፁ ማለት እዩ። ብዓሎቕ ብሎቕመፅመፅ ኣይኮነን ኣምፅዎ። ከምዚ ናትኩም ብኣውራጃ፣ ብዓልየት፣ ብገንዘብ፣ ብዶላር፣ ብብር፣ ብዕምላ፣ ብጂነ ኣይኮነን እዚ ሃገር እዚ ኣምፅዎ። እዚ ህዝባዊ ግንባር ወይ መንግስቲ ኤርትራ ዝበሃል ስጋብ ሕጂ ደሞዝ ዘይብሉ መንግስቲ እዩ። ትፈልጡ ዶ? ካብቲ ፕረዚደንትና ጀሚርኩም ስጋዕ እቲ ተራ ደሞዝ ከም ዘይብሎም ትፈልጡ ዶ? 30 ዓመት፣ 40 ዓመት ዘይኮነ 50 ዓመት፣ 60 ዓመት ትጋደሉ ኣለዉ። ስጋብ ሕጂ ብዘይኮኑ ክዳን ቅያር ዘይብሎም ትፈልጡ ዶ? ነዚ ሓሳረ መከራ ዝረኽብዎ ዘለዉ ክነብሩ እዮም ዘይበልካስ ንዕኦም ውረድን ደይብን ክትብል በየናይ ዓንቀፅ? እስኪ ሕሰቡ። ዋላ እስኪ ቁልቁል ኣፍኩም ሞ ተደፍኡ ገለ ተተረዳእኩም እቲ እግርኹም ብገመድ ተኣሰሩ ቁልቁል ኣፍኩም ተደፍኡ። እቶም ከምኡ ኢልኩም ተዕጎርግሩ ዘለኹም ነዛ ሃገር እዚኣ ዕድመ ንእስነቱ ዝኸፍል ዘሎ መሪሕነት ህዝባዊ ግንባር መን እዩ ክቕይሮ ኢልኩም ትሓስቡ? እዞም ኣውራጃውያን፣ እዞም ናይ ዓሌት፣ እዞም ናይ ገንዘብ፣ እዞም በላዓት፣ እዞም ከዳዓት፣ እዞም ኣጥባት ኣዴታቶም ዝነኽሱ፣ እዞም ምእንቲ ረብሓ ሃገር ዝሸጡ፣ እዞም ምእንቲ ረብሓ ደም ህዝቢ እናሰተዩ ዝነብሩ፣ እዚኦም ድዮም ክጋደሉላ? እዚኦም ድዮም ነታ ሃገር ለውጢ ከምፅላ? በየናይ ይመፅእ? እስኪ እቲ ዕድመ ንእስነቱ መስዋእቲ ዝኸፍል ዘሎ ነታ ሃገር ደፍቅራስ ኣብ ደገ ኮይኑ ሃምበርገር እንዳበልዐ ዝደርፈላ መን እዩ ነታ ሃገር ዝከላኸለላ? ሃገር እኮ ኣብ ኣሜሪካ ኣይኮነትን ዘላ። ሃገር እኮ ኣብ ኤውሮጳ እኮ ይኾን። ሃገር እኮ ኣብቲ ግንባር ብርዮ ከሎ ሰብ ደሞዝ ዘይብሉ ወታደር እኮ ዋላ እቲ ክቡር መራሒና ደሞዝ ዝበሃል የብሉን። ትፈልጡ ዲኹም? ደሞዝ ጫማ ደግዝእ ደሞዝ የብሉ። መን እዩ ውረድ ድብሎ ነዚ? ጫማ ዘይብሉ ነዚ ሃገር እዚኣ ደሞዝ ዘይብሉ ነዚ ሃገር እዚኣ እንዳገልገለ ኣብ ክንዲ ሞሳ ኣብ ክንዲ ክብሪ ሲ ንዓባ ውረድ ንዓባ ደይብ እዚ ከምዚ እዩ እቲ ዲክታተር ዶ ኣብ ኣዲስ ኣበባ ከይዱ ኣሕዋትና ክሳራ ይበልና እንታይ ዓቕሚ ኣለካ? ኣብ ማስ ሜድያ ስለ ዝለፍለፍካ ፖለቲካ መስለካ ወይ ሰብ ይመስለካ ወይ ሙሉእ ሰብ ይመስለካ? ኖ። እዚ ዘመነ ቴክኖሎጂ ፌስቡክ ስለ ዝኸፈትካ ሲ ፈላጥ ሰብ ዝመስሎ ሰብ ከይህሉ ተጠንቀቑ። ንሓንጎልኩም ኣይተጋግይዎ፣ ኣይትዕሽጎ። ፌስቡክ ስለ ዝኸፈትካ መሰንጀር ጌርካ ደዊልካ ስለ ዝተዛረብካ ፈላጥ ሰብ ዝመስሎ ከይህሉ። ሃገር ኣመራራሕ ምልፍላፍ ኣብ ፌስቡክ ኣይኮነን። ዝኾነት ሃገር ሃገር ክትመርሕ ወይ ከዓ ዝኾነት ሃገር ሃገር ክተቑም ኣይትኽእልን። በላሕቲ ሰብ ርእሲ ክህልው ኣለዎ። ኣይኮነን ዶ እዞም መራሕቲ ናይ 20 ዓመት 30 ዓመት ተተንብዮም ዝኸዱ ከም ሃዋርያ? ዝኾነ መራሓይ ከማን መራሒ ክበሃል ተኾይኑ ዋጋ ከፍለላ ኣሎ ቅድም። ዋጋ ከይከፈልካ ኣብ ድሕሸካ ሰፊርካ እሂ እባ ከምዚ ዶ እሂ ፅልእ ናይ ኢሳያስ ዶ እሂ ገልዋ። ኣነ ወረ እቲ ኢሳያስ ዝበሃል ሲ ጽቡቕ እዩ፣ እንኳዕ ደገምኩሞ፣ መዓልቲ መዓልቲ ተዘክሩና። እንተኾነ ግን ኢሳያስ መን ኢልኩም ምፍላጥ ካገድሰኩም እዩ። ኢሳያስ መን እዩ? ኢሳያስ ቁራስ እንጌራ በሊዕላ ዘይፈልጥ ነዚ ሃገር ከርተት ዝበለላ። ኢሳያስ ዕድመ ንእስነቱ ዝኸፈለላ። ኢሳያስ ክምጎስ ክኸብር ዝግብኦ መራሒ፣ ሓደ ተባዕ ጅግና ዕድመ ንእስነቱ ዝኸፈለ ንህዝብን ሃገርን መዋእ ንህይወቱ ዝኸፈለ፣ ንሓራ ኤርትራ ለይትን ቀትርን ሓንጎሉ ደፍሰሰ፣ ዓጽምን ደሙን ዝኸፈለ፣ ስቲል ሕጂ እውን ሓይለ ኣይጽንቀቕን፣ ሰንከልከል ኣይብልን፣ ሎቕመጽመጽ ኣይብልን፣ ብግንባር ይህረመላ ኢሉ ካብ ከተማ በረኻ ሰፊሩ ስጋዕ ሕጂ ከተማ እኳ ዲኣትወ ዓዲ ሃሎ እኳ ኣይገዝኡ፣ ገርገራ እኳ ኣይገዝኡ፣ ሽዕብ እኳ ኣይገዝኡ፣ ገርሰት እኳ ኣይገዝኡ። ኣብኡ ኮላስ ኣሎ፣ ኣብኡ ምቾት ኣሎ። ክንዛረብ ከለና ንፍለጥ ቅድም ምስ መን ንዛረብ ኣለና። ሓደ ዘይተምሃረ ናይ ቀሽስ ምስ ጳጳስ ማጎድ ኣልዕል ኣቢልኩም ሲ ምስቶም መራሕቲ ሃገር መራሕቲ ብመራሕቱ ሲ ምስቶም ሃዋርያ ስቕልካ ደባእስ። ኣነ ፖለቲካ ፈልጥ ኣይትብል ኣብ ፌስቡክ ስለ ዝተዛረብካ። ኣነ ምናልባት ኩሉ ግዜ ነቲ ህዝብና ዓቕሙ ፈሊጡ ክዛረብ ኣለዎ፣ ዓቕሙ ርእይቶኻ ክዛረብ ኣለዎ። ምናልባት ኣብ ፌስቡክ ስለ ዘለኻ ፍሉጥ ሰብ ከይመስለካ ወይ ፈላጥ ወይ ፖለቲከኛ ከይመስለካ። ኖ፣ ከምታ ነዴኻ ነቦኻ ደዊልካ ትረኽቦም ከምኡ ጌርካ ውሰዶ እቲ ፌስቡክ መሰንጀር ትዛረብዎ ከምቲ ነቦኻ ነዴኻ ትረኽቦ። ታራ ሰብ፣ ታራ ዓቕሚ ዘይብልካ፣ ፍልጠት ዘይብልካ፣ ንቕሓት ዘይብልካ፣ ሓንቲ ነገር ከም ዘይብልካ ከምኡ ጌርኩም ውሰድዎ። መብዛሕትኦም ዘጸልሎም ኣነ ፈላጥ እየ ኢሎም ዝዛረቡ ጸኒሖም ብኡ ገይሮም ጽለሉ። ፈላጥ እንታይ ማለት እዩ? ቅድም ፍለጥ፣ ቅድም ነብስኻ ፍለጥ፣ ትዛረቦ ፍለጥ፣ ምስ መን ከም ትዛረብ ፍለጥ፣ ምስ መን ከም ትማጎት ፍለጥ፣ ምስ መን ከም ትበኣስ ፍለጥ። ሃገረ ኤርትራ እኮ ቃል ብቃል እኮ እንታይ ኢና ህዝባዊ ግንባር ማለት እኮ ሃገረ ኤርትራ። እዚ እኮ ዋላ ጸላእትና ዘይክሕድዎ እኮ። ኤርትራ ንኽትህሉ ቅርጻ ኣካላታ ኩሉ ኣዕጽምቲ ተኸፊልዋ ተኸፊልዋ ኩሉ ክልላታ ዝሕልዋ ዘሎ ለይትን ቀትርን ረፈረንደም ዘድመጸላ ህዝባዊ ግንባር እኮ። እዛ ባንዴራ እዚኣ ክትስቀል ከሎ እኮ ህዝባዊ ግንባር እኮ እዩ ዝስቀሎ። ናይ ህዝባዊ ግንባር ባንዴራ እኮ እዚ። ሃገር ስቕ ኢልካ ኣይምስረትን። ሃገር ዝኾነ ሰብ ኣይመርሕን። እማ ሃገር ብሃገሩ 30,000 30,000 ሃገራት ተጻባእቲ ዘለዋ ሃገር ነቕ ዘይብል ሰንከልከል ዘይብል ብሃይማኖት ዘይጓጃጀል ብሃይማኖት ብኣውራጃ ኖ። ስለዚ ክትዛረቡ ከለኹም ብዛዕባ እቲ ኢሳያስ ኢሳያስ ደርፊ ኮይኑ ዝስምዓኩም ሰባት ኣንስቲ ዋላ ሰብኡት ኣለኹም፣ ግን ከምኡ ኣይኮነን። ኢሳያስ ንጸላእቱ ነብሪ ዕረ መሪር እዩ፣ ንህዝቡ ኸኣ ለዋህ ፈቃር ዕድመ ንእስነቱ ሞባእ ዝኸፈለ ንህዝብን ሃገርን ኤርትራ እዩ። ዕድመ ዝወሃብ ነይሩ እንተዝኸውን ኣነ ቅድም ሃብኮ ንዑ ነቲ ናተይ እንታይ ገብረሉ ኣነ። ስለዚ ዓቕምኹም ፈሊጥኩም ተዛረቡ። ደሓር ምናልባት እቶም ከዳዓት ደቂ ሃገር ግን ምናልባት ዝኾነ ሰብ ክጠራጠር ይኽእል እዩ፣ ገለ ገለ ትርኢ ኢኻ፣ ግን ብኸዳዓት ደቂ ሃገር ዓንዲ ጽንዓትና ዝንቕንቕ የለን ብምንም ተኣምር። ነቕ ዋላ ካብ ፈለኽ ዋላ ብሶሻል ሚድያ ዋላ ብባይታ ኣነ ኢሉ ዝምካሕ ሰብ ተሎ ዕምሩ ዝሓፀረ ጥራይ። ኮንቶ ናይ ኮንትነት እልፍልፍ እልፍልፍ። ዋላ እቶም ሓደሽቲ ትልፍልፉ ዘለኹም ዋላ እቶም ሓደሽቲ ትዛረቡ ዘለኹም ሰለስተ ሰሙን ተጸበዩ ወይ ክልተ ሰሙን ካልእ ትበጽሕዎ ነገር ክንደይ ዝዓፈረ ርኢና ኢና። ክንደይ ዝዓፈረ ርኢና፣ ክንደይ ዑዕ ዝበለ፣ ክንደይ ሓተላታት ከዓ ሕጂ ይመጽእ ኣሎ ሓደሽቲ ሓተላ ሓተላ ኣንስቲ ኩና ሰብኡት ሓተላ መልሓስክን ዝረስሐ መልሓስኩም ዝረስሐ ትዛረብዎ ይትፈልጡ ዓቕሞም ዝፈልጡ። ሰበይቲ ተኮይና እኮ ናይ ገዛ ቅድም ክትፈልጥ ኣለዋ። ሰበይቲ ተኮይና እኮ ቅድም ገዛ ክትመሓድር ኣለዋ። ሰብኣይ ተኮይኑ እኮ ቅድም ናብርኡ ክመዓራር ኣለዎ። እዚ ክልካ ምልፍላፍ ተረኺብለይ ስለ ዝተዛረብካ ማስ ሚድያ ዝፈላጥ ኮይኑ ሰብ ዝመስለኩም እዚ ከም ኖርማል ነገር ኢኹም ነቦኹም ምድዋል ጌርኩም ሕሰብዎ ወይ ሕሰብኦ። ደሓር እዛ ስደት ግን ኣነ ክለዋበኩም ስደት እንታይ ማለት ቃል ብቃል ሕፅር ዝበለት ቀስ ኣቢሉ ዝቐትል መድሃኒት ካልእ ወላ ሓንቲ ይኮነ። ተዋፅልዋ እዞም ኩሎም ዝፅለሉ ዘለዉ ኣሕዋትና ዝፅለላ ዘለዋ ኣሕዋትና እንታይ ፀገመን እቲ ስደት ቀስ ኣቢሉ ዝቐትል መድሃኒት። ደሓር ሕጂ እተን ዝዛረባ ወይ ዝዛረቡ እቶም ዘጣቕዑለን እንተሪኢኹም ንሳቶም እንኳን ፅሉላት እዮም። ባዕላቶም መራፍእ ዝውግኡ ኣለዉ ብፅጋቦም። ወዲ ሓጂ ሓደ ካብኦም ገዛ ክቕይር ክብል እዩ። ወዲ ሓጂ ናይ ፅላለ መራፍእ ከይዱ ጀርመን ጠቂዖም ገዲፎምሉ። እዚ ሻውሻ ከሎ ግዛይ ትብልዎ ወረቐት ስኢነ ኢላ ኣብ ጀርመን ናይ ፅሉላት ዝወሰደ በዓል እዩ። 8 ኪሎ መዓልቲ በልዕ ትሪእዎ ድራኹም ባዕላቶም ዘምፅዎ ከዓ ኣሎ። ሓር ፅሉል ኢልካ ኣይትኽደም። ፅሉል እኳ ፅሉል ኣይብልኒ። ኣብ ዘይትወፅዎ ዓዘቕቲ ትኣትዉ ኣለኹም። ዜጋታትና ኢኹም፣ ትሕምሙና ኢኹም፣ ተጉሂና ኢኹም። ስለምንታይ መፃወቲ ፃዓዱ ትኾኑ? ስለምንታይ መፃወቲ ተለኣኣኽቲ ምዕራባውያን ንኸውን። ስለዚ ወዲ ሰብ ሰብ ክበሃል እንድሕር ኮይኑ ቅድም ህይወቱ ክፈልጥ ኣሎ። ናይ ገዛእ ርእሱ ስምዒታት ክቆጻጸር ኣሎ። ንስምዒቱ ጎይትኡ ክኸውን ኣሎ። ስቕ ኢልካ መምስ ዝነፈሰ ንፋስ የለን። ዘዝነፈሰ ዕዕ ደድበለ ዕዕ ኖ። ስለዚ ኣብ ስደት ዘለና ብፍላይ ዓቕምና እንተተዛረብና፣ ዓቕምና ተሓሰብና ንፈልጥ፣ ደሓር ንኸዶን ንዛረቦን ከኣ ኣገዳሲ ይኸውን። ብፍላይ ኣብ ልዕሊ ዕድመ ዘሎ ሰብ ኣነ ሓዝን እየ። ሰበይቲ ኹን ሰብኣይ ክጋገ ተሪኤ፣ እታ ቀስ ኣቢላ ትቐትል መድሃኒት መጽያ እየ ድብል እምበር ኣነ ኣእምሮ ዘለዎ ሰብ ኣይብልኒ። ኣነ ኩሉ ከኣ ስለ ዝፈልጦ ኣብ ሶሻል ሜድያ ዝገዓረ ተገዓረ፣ ዝዓወየ ተእወየ ከኣ ዋላ ሓደ ሙያ ዝገብር ሰብ ኣሎ ዝብለኒ ሰብ ዓሻ ጥራይ። ዋላ በዚ ኣጋጣሚ ንኩሉ፣ ዋላ እቶም ብሕጂ ክትበቁላ ትሓስባ፣ ክትበቁሉ ትሓስቡ ገለ መለ፣ ብኸዳዓት ደቂ ሃገር ዓንዲ ሕቖና ጽንዓትና ድንቕንቆ ዋላ ሓደ ሰብ የለን። ዋላ ማዕበል ሱናሚ ምንቅጥቃጥ ተፈጢሩ እንተዘይኮይኑ፣ ንህዝባዊ ግንባርን ስነ ሓሳብ ህዝባዊ ግንባርን ክብትን ይኽእል እየ ዝብል፣ እታ ዝሓየለት ኣመሪካ እውን ኣብ ኤርትራ ከይዳ ሓማታ ፈሲሱ ትሰግድ ኣላ። ብሕጊ ኤርትራ ትምራሕ ኣላ ኣሜሪካ። ንሕና ብሕጊ ኣሜሪካ እውን ኣይንምራሕን። ተዋእ ጽልኡ። ንህዝባዊ ግንባር ክስዕር እየ ስነ ሓሳብ ዝብል ሰብ ተሎ፣ ዓሻ ወይ ቀስ ኣቢላ ትቐትል መድሃኒት እታ ጽላለ መጽያቶ ኣላ ተዘይኮይና፣ ኣነ ዋላ ብሕጂ ከም ኤርትራውያን ክላበወኩም፣ ብዙሓት ኣለኹም ዘለቕለቕ ትብሉ፣ ብዙሓት ኣለኹም ካብቲ ጸሓሕፋኹም ዘይወሓጠለይ ገለ መለ፣ ካብ ዘለቕለቕ ትብሉ፣ እንታይ ገድሽኩም ተሓኒቕኩም ሸለው ዘይትብሉ? ወይ ትም በሉ። ኣብዚ ናይ በለካ ለኽዓካ ኣይትእተው። ክትጽልል ትጅምር ተኾይና ብኻልእ፣ ሓንጎልኩም ብኻልእ ምልእዎ። ኣብ ዝኾነ እንዳ ሻሂ ኮንካስ ከም ፖለቲካ ብዛዕባ ሃገር ሰብ ቆልዓ ዝዛረብ። ፖለቲካ እኮ ኣብ እንዳ ሻሂ የለን። ትፈልጥዎ፣ ምናልባት እቶም ትባእሱ፣ ብፍላይ ኣብ እንዳ ባር ትባእሱ፣ ሃገር ኣብ እንዳ ባር የላን። ሃይማኖት ኣብ እንዳ ባር የላን። ትፈልጥዎ። እቲ መባኣሲ ኣብ እንዳ ባር፣ ሃገር ኖ፣ ሃገር ኣይትለዓልን እያ ኣብ እንዳ ባር። ስራሕኻ ፈጺምካ፣ ኦፊስካ ዓጺኻ፣ እንዳ ባር ትዘናጋዕ ትኸይድ እምበር፣ ብዛዕባ ሃገር ኣይኮንካን ኣብኡ ትዛረብ። ደሓር እቲ ንዛረቦ ክንፈልጥ ኣለና። ሃይማኖት እውን ቀዲስካ ጸሊኻ ክትዘናጋዕ ከድካ፣ ብዛዕባ ሃይማኖት እውን ኣብ እንዳ ባር ኣይዕለልን። ደሓር እቲ መንእሰይ ኣበይ ገጹ እዩ ዝኸይድ ዘሎ ሰብ? ሕጂ እቲ ፖለቲካ ዘይፈልጥ ምዃኑ ኩሉ ዕላሉ እንድሕር ፖለቲካ ኮይኑ፣ ፖለቲካ ኣይኮነን እዚ። ኣብ እንዳ ባር ዝዕለል ዕላል ናይ ሃገር ኣይኮነ፣ ናይ ሃይማኖት ኣይኮነ። ፖለቲካ ኣብ እንዳ ባር ኣይለዓልን። ሃይማኖት ኣብ እንዳ ባር ኣይስበኽን። እታ ደምጻትካ ሰቲኻ፣ እወ፣ ክልተ ዲኻ ሰለስተ ክሰቲ ስተ፣ ክትረኽቦ ደሊኻ ንሰብ ርኸቦ፣ ክትዕልሎ ደሊኻ ካልእ መራኸቢኻ ዕሊልካ ኺድ። ሎሚ ግን እንታይ ኮይኑ? ኣብ እንዳ ባር ኮፍ ኢልካስ ፖለቲካ። ፖለቲካ፣ ሃገር ኣብ እንዳ ባር የላን፣ ክትፈልጥዎ ዘለኩም፣ እቶም ትጽለሉ፣ ዋላ እቶም ሃገራውያን። ሃገር ኣብ እንዳ ባር የላን። ሃይማኖት እውን ኣብ እንዳ ባር የላን። እንዳ ባር ካልእ ህይወት እዩ ዘሎ። እንዳ ባር ካልእ ህይወት ደኣ እምበር ናይ ፖለቲካ ናይ ሃይማኖትን ኣብ እንዳ ባር የለን። ብዛዕባ እንዳ ፖለቲካ፣ ብዛዕባ ሃገር ኣብ እንዳ ባር ተባኢሰ፣ ብዛዕባ ሃይማኖት ኣብ እንዳ ባር ተባኢሰ ዝብለኒ ሰብ የላን። ኣብኡ ኣይትድለይ፣ ሃገር ኣብኡ የላን። ስለዚ ኩልና ክንፈልጦ ዘለና ሃገር ኣብ እንዳ ባር ወይ ከዓ ኣብ ቤተ ክርስቲያን ከይድካ ስለ ዘይትርከብ፣ እስኻ እቲ ንዛረበሉ ንሕና ኣብቲ ህልው ኩነታት ንሃገር ክጠቅም ዝኽእል ደኣ ንዘራረብ እምበር፣ ኣብ እንዳ ባር ዕላል ናይ ሃገር፣ ኣብ እንዳ ቤተ ክርስቲያን ከይድካ ክንዲ ትሳለም ናይ ሃገር፣ ኖ፣ ኖ፣ ሃገር ኣብኡ ኣይትርከብን እያ። ሃገር ኣብኡ የላን። ሃገር ቦታ ኣለዋ፣ ሰዓት ኣለዋ፣ ግዜ ኣለዋ። ዋላ እቲ ኣብ ቤት ጽሕፈት ዝሰርሕ ኣብ እንዳ ቤተ ክርስቲያን ኮይኑ ብዛዕባ ሃገር ኣይዛረብን። እታ ቤተ ክርስቲያን ዝኸደቶ ክፈልጥ ኣለዎ። ክጸድቕ ከይዱ ጸልዩ ይኸይድ፣ ሓጢኣተይ ተሓጺበ ከይድ። ኣብ እንዳ ባር ክሰቲ ደልዩ ሰትዩ ገዝኡ ከይድ። እንታይ ኣለዎ እዩ ብዛዕባ ፖለቲካ ዝዛረብ? ስለዚ ኩላህና እቶም ኤርትራውያን ብፍላይ ዝኾነ ሰብ ክትከስር ኣይትደልን እያ፣ እታ ሃገር ክንከስር ኣይደልን እያ። ኣነ ብፍላይ ብውልቀይ ዝኾነ ኤርትራዊ ክሓምም ኣይደሊ፣ ክጽለል ኣይደሊ። ግን ንህዝባዊ ግንባር ወይ ጽንዓት ህዝባዊ ግንባር፣ ዓንዲ ጽንዓት ህዝባዊ ግንባር ክንቕንቕ ዝኽእል ሓይሊ እንተሎ ማይክ በኺላ። ሓይሊ ውራጃ ኹን፣ ሓይሊ ሃይማኖት ኹን፣ ሓይሊ ወያነ ኹን፣ ሓይሊ ቻይናን ኣሜሪካን ኹን የለን። ቅበጹ፣ ንቐጹ። እዚ ንስቕ ኢለ ንትምክሕቲ ወይ ከዓ ብትንቢት ኣይኮንኩን ዝዛረብ ዘለኹ። ብኣፍልጦ፣ ብብቕዓት ንህዝባዊ ግንባር ክንቕንቓ ዝኽእል ሰማይን ምድርን ዝፈጠረ ብማዕበል ሱናሚ ጥራይ ክኸውን ኣሎ። ካብ ነብሰይ፣ ካብ ደመይ፣ ካብ ሓይለይ፣ ካብ ሓይሊ ህዝባዊ ግንባር ኣነ ኣምነሉ ስለ ዝኾንኩ እየ። ንህዝባዊ ግንባር ክንቕንቕ ዝኽእል ስነ ሓሳብ ህዝባዊ ግንባር ክቕይር ይኽእል እየ ዝብል ቆልዓ ተኾንካ ተምሃር፣ ሰበይቲ ተኾንኪ ገዛኺ ኣጽሪ። እዚ ስእልኩም ምልፍላፍ ገለ መለ ግደፎ። ዘይትፈልጦ ገለ መለ ገለ ኣይትዛረባ። ብፍላይ ተን ሕጂ ንህዝባዊ ግንባር ከምዚ ኢሉ ዲክታተር ዶ ገለ ዲክታተር ወዲ 19 ዓመት ዕድመ ንእስነቱ ዝኸፈለስ ስጋብ ሕጂ ወዲ 70 ከርተት ዝብል ዘሎስ ዲክታተር። ዲክታተር እሞ ሎቕማጽ፣ ሎቕማጽ ክትስኻ ከምዚ ኣብ ደገ ኮይኑ ዝዛረብ። ሎቕማጽ፣ ጽፍሩ ዘይተቐጥቀጠ ዲክታተር እዩ። ኣብ ስደት 50 ዓመት ዝገበረ እሱ እዩ ዲክታተር። ስለዚ እቲ ንዛረቦ ክንፈልጥ ክንክእል ኣለና። ስለዚ ሰበይቲ እቶም ናይ ጣይታ ናይ ገለ ናይ ገለ ወሓለ ክትኮኒ ተዛረቢ። ኣብቲ ገዛኺ ንዐን ዝምልከተኪ። ሰብኣይ ተኾንካ ኸ ብዛዕባ ካልእ መነባብሮኻ ተዛረብ። ኣልዕል ኣቢልካ ግን ኣብዚ ሰዓት እዚ ንህዝባዊ ግንባር ክቕይር፣ ንህዝባዊ ግንባር ከውርድ እየ ድብል፣ ኣነ ብመትከል ህዝባዊ ግንባር ብጀካ ሰማይ ምድሪ ዝፈጠረ ማዕበል ሱናሚ ምንቅጥቃጥ ክትቅየር ትኽእል ኤርትራ። ካልእ ንህዝባዊ ግንባር ክቕይር ይኽእል እየ ድብል ኣነ ኣሎ ዘይኮነሲ ዋላ ሓሊመ እውን ኣይፈልጥን። እታ ዝሓየለት ኣሜሪካ እውን ገዛ ርእሳ እታ ዝሓየለት ኣሜሪካ ዘይዓለመቶ የለ፣ ዘይፈብረኸቶ የለ። ሳላ እቲ ጽኑዕ ህዝብን መንግስትን ኤርትራ ግን ሰንከልከል ኣይብሉን፣ ሎቕመጽመጽ ኣይብሉን። መሪሕነት ኣለና። ኣብ ርእስኻ ጌርካዮ ትኸይድ መሪሕነት ህዝባዊ ግንባር ኣለና። ነቕ ዘይበል መትከሉ፣ ሎቕመጽመጽ ዘይባህሪኡ፣ ቦጅባጅ ዘይባህሪኡ፣ ወድታ ሕጽብቲ ማህፀን ኤርትራዊት ኣደ ብግንባር ድህረ መሪሕነት ኣለና። ስልኩም ኣብዚ ሎቕመጽመጽ ትብልዎ ትብላ ገለ መለ ገለ። ስለዚ በዛ ኣጋጣሚ ብሕጂ እውን ትጽለላ ከይትህልዋ ወይ ትጽለሉ ከይትህልው ኣብቲ ዘለኹም መትከልኩም ጽንዑ። ናይ ፖለቲካ ዓለም ኣይደለኹም ፍለጡ። ምዝራብ ግን ፖለቲካ ኣይኮነን። ሓደራኹም ደዊልካ ብመሰንጀር ምዕላስ ፖለቲከኛ ዝመስሎ ሰብ ከይህሉ ተጠንቀቑ። ኣብዚ ብፍላይ ሓደ ሓደ ግዜ ንሓንጎልካ ልዕሊ ዓቕምኻ እንድሕር ሂብካዮ ዘጸልለካ እዩ። ዓቕምኻ ድሩት ምዃኑ ፍለጥ። ስለዚ ማስተር ዘይበለ ወይ ብሳይንስ ፖለቲካ ዘይተመረቐ ፖለቲከኛ ይበዝ። እዚ ካሊእ እዚ ፌስቡክ ስለ ዝኸፈትካ ዝኾነ መን ኢኻ ሰምሃር ከሰተ ዋላ ገለ ትብል ኢንሻላ ዓጋመ። ሕጂ ከምዚታት እንተገበርና ተመራፂ ኸውን። ናይ ሎሚ ምሸት ኣርእስትና እንታይ እያ? ከምዛ ዝረኣኹማ ብኸዳዓት ደቂ ሃገር ዓንዲ ጽንዓትና ኣይንቕነቕን። ሎሚ ኣይንቕነቕ፣ ጽባሕ ኣይንቕነቕ፣ ድሕሪ ጽባሕ ኣይንቕነቕ፣ ንዓመታ ኣይንቕነቕ፣ ንዝመጽእ እውን ኣይንቕነቕን። ብዝኾነ ይኹን ምህሙን ሓሳብ ኣይኮነን ዶ ንዓጋመ? ኣነ ይብለኩም ኣለኹ፣ ክሳብ ብህይወት ዘለኹ ሓደ ሰነድ ኣለኒ። ሰነድ ዓጋመ መን እዩ? ንህዝቢ ኤርትራ እናፍለጥኩ እየ ዝኸይድ። ኣነ ብህይወት ስጋዕ ዘለኹ ዓጋመ መን እዩ? እንድሕርና ዓጋመ ኣረሜን ናጽነት ኤርትራ ዘይኣምን፣ ብልጽግቲ ኤርትራ ክትህነጽ ዘይኣምን፣ ዘይፈቱ፣ ብገንዘብ ህዝቢ ኤርትራ ዝጻወት፣ ብሰንኩ ህዝብና ኣብ ድኽነትን ዓዘቕትን ከርተትን ፋሕፋሕ እንዳኣተወ ከለኻ መዘከሪ ክትገብረሉ እንታይ ትደሊ እንተልኩምኒ፣ ዓጋመ መን ምዃኑ ንህዝቢ ኤርትራ ክሳብ ዘለኹ እናሰነድኩ እየ ዝኸይድ ኣነ። ዓጋመ ብመሰረቱ ንሕና ክንፍጠር ዘይደሊ። ዓጋመ ማለት ሓሳድ፣ ዓጋመ ማለት ለማኒ፣ ዓጋመ ማለት ሰራቒ፣ ዓጋመ ማለት ጠላም። ዕጥቂ ሂብና ዘይኮናስ መንነት ከማን ኢትዮጵያውያን ሂብናዮም ንዓጋመ ንሕና። ነቕ ክብለኩም የብሉን፣ ስኽፍ ከብለኩም የብሉን። ክሳብ ብህይወት ዘለኹም ብግንባርኩም ክትረሙላ ነዛ ሃገር ዓቕሙ እጃም ከበርክት ኣሎ ኤርትራ። ዓጋመ ከም ዳይናሶር ፋሕፋሕ ከይበለ ሰላም ክረክብ ህዝቢ ኤርትራ ኢልኩም ከይትሓስቡ። መንቀኛ ናይ ህዝቢ ኤርትራ ዓጋመ እዩ። ጠስምን መዓርን ዝበልዑ ኣቦታትና ጤል ትንቆ የብሎምን ኣብ ገዝኦም ብሰንኪ ህዝቢ ዓጋመ። ኣብ ሸራሮ ኣብ ባድመ ኣለዋ ከብቶም 700 800 ዝቑጸራ ጮማ ዝበልዑ ዝነበሩ ጓሶተን ሰሪቖመን ከይዶም ህዝቢ ትግራይ መጺኦም። ባሮንቱ ተሰነይ ንብረትና ተዘሚቱ መንከሽከሽ የብለን ኣዴታትና። እዚ እቲ ህዝቢ ትግራይ እንታይ ይመስል? ህዝቢ ትግራይ ፈታዊኻ ድዩ ጸላኢኻ? ሕዚ ኣሓቲና ወሊድና ተዋሊድና እታ ምስ ትግራይ ተዋለድካ ኪድ ዋላ ብኡ ጌርካ ዓሌትካ ጥፋእ። ኣሕዋት ግን ኣይኮናን ምስ ተጋሩ። ኣሕዋት ተጋሩ ቀተልትና፣ ዘመትና፣ ሓረድትና ካብ ኦሪት ዘፍጥረት ካብ ራእሲ ወልደ ሚካኤል ጠላማት ካሕዳማት። ልቢ ትግራይ ዝበሃል እንታይ ድዩ ኤርትራ ዘሎ? መዓስ ዓመተ ምህረት ወፂኡ? ትማሊ 2002፣ 2001፣ 98 ድዩ ልቢ ትግራይ ተባሂሉ? ካብ ኦሪት ዘፍጥረት ልቢ ትግራይ ጥውጥዋይ ከምዛ ዝረኣኹማ ዚግዛግ ብኣ ዝፀደፈት እቶምስ ኣይትረኽባን ኢኻ። ዓጽሚ ሰብ ስትረክብ ነታ እቶምስ ኣይትረኽባን ኢኻ። ከምኡ ኢሎም እዮም ኣቦታትና ኸዓ እዚ ዘጋጥሞም ስለ ዝነበረ ልቢ ትግራይ ኢሎም ሰሚዮም። ደቂ ማይ ጠላሚት እዮም ዝበሃሉ ክትፈልጥዎም ዘለኩም። ትግራዋይ ጠላም ካሕዳም እዩ። እንተዘይጠልም ንህዝባዊ ግንባር ኣይምጠለሞን። እንተዘይጠልም ንህዝቢ ኤርትራ ኣይምጠለሞን። ህዝቢ ኤርትራ ስጋብ ኣዲስ ኣበባ ኢልል እናለ እትዎ ገንዘቡ ንብረቱ ስጋብ ኣዲስ ኣበባ ኣብፂሖ። ትግራዋይ ብምንታይ ብ800 ይልምን ነይሩ። ደደቢት እዛ መመስረቲ ደንበ ኤርትራውያን እዩ። ጸባ ተጋሩ ጸባ ኤርትራውያን እንዳሰተዩ እዮም ዓብዮም። ስብሓት ኣይኩሕደን እዩ። ደብረጽዮን ዝረኣኹሞ እዚ ትዃን ዝመልአ ሓንጎል ኣይኩሕደን ይፈልጥዎም እዮም ኤርትራ። ብጓጉት ጸባ እንዳሰተዩ እዮም ኣብኡ በጺሖም። ስለዚ ነዚ ህዝቢ ትግራይ ወይ ህዝቢ ኤርትራ ክፈልጦ ዘለዎ። ስለዚ ምናልባት ናይ ሎሚ ምሸት ኣርእስትና እዚኣ እያ። ጽባሕ ግን ፍልይ ዝበለ ኣርእስቲ ኣለና ተኣኪብና ከለና። እዛ ዘለናያ ወርሓት ወርሓት 20 ሰነ እያ። ወርሓት 20 ሰነ ስለ ዝኾነት 20 ሰነ እንታይ እዩ? መጽብዓና ንሕድሰሉ ኢልና ንበኽየሉ ከይመስለኩም። ዝኾነ ኤርትራዊ መጽብዓና ንሕድሰሉ ግን ስድራ ሰማእታት ንምንባይ ኣብ ዝሓለፈ ዓመት ብዓቕምና እዚ መደብና መደብ ደቂ ሓደ ልቢ በቲ ዝገበርናዮ ማለት እዩ 3638 ኣታዊ ንማዕኸን ሰማእታት ኣብ 93 91 ኣካውንት ናይ መሰሰኒ ስድራ ሰማእታት ኣታዊ ጌርና እዛ ለንቀነ ዝተቃልሐት ዝረኣኹማ ማለት እዩ። ሕጂ ምናልባት ካብኡ ፍልይ ዝበለ ግን ኣካውንት ክወሃበና ኢልና ኣለና። ክልተ ሰባት ረኺብና፣ ራህዋ ኪሮስ ሓንቲ ብፀይትና፣ ካልኣይ ተወልደ ፀጋይ። ምናልባት ሕጂ ካብ ኣብ ኤውሮጳ ዘለና ንበዝሕ እንድሕር ኮይና ናይ ራህዋ ኪሮስ ኢና ኢልና ዘለና። ምናልባት ናይ ራህዋ ኪሮስ ፅባሕ ብዕድመ ንዓኣ ከቕርበልኩም እየ። እንታይ ይመስል እቲ ኣካውንት ሂባትና ኣላ፣ ብኸመይ ንጥቀመሉ፣ ነዛ 20 ሰነ ግድን ዘይኮነ ቀስ እንዳበልና እንዳጠራቐምና ሓመቕና 5000፣ 6000 ወይ ከዓ 7000፣ 8000 ኻ ኣታዊ ንስድራ ሰማእታት ወይ ከዓ ከምቲ ድበልናዮ ዓሚ ንሓንቲ ስድራ ቤት ለውጢ ንገብረላ፣ ገንዘብና ስለ ዝኾነ ለውጢ ንገብረላ ከይድና ትካል ንገብረላ ንሓንቲ ስድራ ቤት፣ ንሓንቲ ዝተፀገመ ስድራ ቤት ተላ ናይ ስድራ ሰማእታት ማለት እዩ። ናይ ፅጉማን ናይ ስድራ ሰማእታት ወይ እውን ስንኩላትና ምንኣስ ሰማእታትና እዮም። ንዕኦም እውን ሓደ ነገር ንገብረሎም ይኸውን። እቲ መደብ እቲ ገንዘብ ትራኸብ እሞ ድሕሪኡ ግን እንታይ ንገብሮ ይህን ምህን ንብል ከምቲ ናይ ዓሚ ዝተገበርናዮ። ስለዚ ፅባሕ መደብና እንታይ እያ? ብዛዕባ ናይ 20 ሰነ መሰሰኒ እንታይ ንግበር ኣካውንቲ ተዋሂብና ኣሎ። ብፀይቲ ራህዋ ኪሮስ ከዓ ሂባትና ስለ ዘላ ብፀይቲ ራህዋ ኪሮስ ግን ፅባሕ ከም ዕድም ተቕርበልኩም እየ። ኣጋጣሚ ኣለኹ ብፀይቲ ራህዋ ፅባሕ ዋላ ን5 ደቂቕ 10 ደቂቕ ክዕድመኪ እየ። እንታይ እንታይ ይመስል ንህዝቢ ክትገልፅሉ ኢኹ ማለት እዩ። ስለዚ ብኡ ክነምስ ኢና። ከምታ ድበልኩኹም እታ ሻሂ ኣብ ደገ ምስታይ ግደፍዎ። ሓሙሽተ ሓሙሽተ ድያ እዋ ኣቐምጥዋ ስጋዕ እዘን ወርሒ ትሓልፍ እዚኣ ተቐሚጣ እንተ 100 እንተ 200 እንተ 300 ትኾነልና። ከምኣ እንዳገበርና ከዓ ወዲ ሰብ ምንታይ እዩ ሃብታም? ብሕልና። ህዝባዊ ግንባር ምንታይ እዩ ሃብታም? ብሕልና እዩ ሃብታም። ብገንዘብ ሃብታም ከይመስለኩም። ብውልቂ ሓለፍትና ዘይረብ ድኻታት እዮም። ብሕልንኦም ግን ሃብታማት እዮም። መስተይ ማይ ታኒካ እንዳ ሓላፊ ኤርትራ ኣይትረክብና። ፍተውፅሉ። ዝውረስ ገዛ የብሎም፣ ዝውረስ ገንዘብ የብሎም። እቲ ሓረስታይ ኣብ ጋሽ ባርካ ዘሎ ህብትም ካብኡ ብሕልንኦም ግን ሃብታማት እዮም። ስለምንታይ ሓላፊ እንታራ ናብ ኤርትራ ሽሽ እንዳበሉ ከዱ? እሱ እዩ። ብሕልና ሃብታም ንህዝቢ ኤርትራ ዝሰረቆ ንህዝቢ ኤርትራ ደቂሱ ይሓድር እዩ። እዞም ዝረኣኹሞም ከዳዓት ደቂ ሃገር ሰም እዮም ማለት እዩ። ስለዚ ብሕልና ንሕና ከዓ እጃምና ክነበርክት ዓቕምና ክንገብር ኣለና። ስለዚ ፅባሕ ብኸምኡ ክኸውን ፕሮግራምና ናይ ሎሚ ምሸት ናይ 1 ሰዓትን ርብዕን መደብና መደብ ደቂ ሓደ ልቢ በዚ ክንዛዝም ኢና። ደጊመ ርሑስ ኣውደ ዓመት ንኩሉ ህዝቢ ኤርትራ። በዚ ኣጋጣሚ ብፍላይ ንምእመናን ምስልምና ከዓ ዒድ መብሩክ እናበልኩ መደበይ በዚ ክዓፅየ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ብኸዳዓት ደቂ ሃገር ግን ዓንዲ ሕቆና ወይ ዓንዲ ፅንዓትና ዝንቕንቆ የለን። ኩልኹም ክትልፍልፉ መሰል ኣለኩም፣ ኩልኹም ክትግዕሩ መሰል ኣለኩም። ዝኾነ ዝገዓረ ግን ንህዝባዊ ግንባር ሓንቲ ስድሪ ፈለኽ ከብሎ ክእል እየ ድብል ሰብ ተሎ ቅበፅ ንቐፅ ጥራሕ ዝብሎ። ሰበይቲ ተኾንኪ ደቅኺ ዕቢ፣ ሰብኣይ ተኾንኩም ደቅኹም ዕቢ፣ ተማ ከምኡ ተኣድኹም እየ ድብል ዘለኹ። ሕጂ ኣቃሊለ ኣይኮንኩን፣ ግን ደይ ዓቕምኹም ኣይትሕሰቡ፣ ደይ ዓቕምኹም ኣይትግበራ። እንታይ ገደሰኩም? ካብ ህዝብኹም ኣይትነፀሉ። ወላ ገንዘብ ናይ ወያነ ገለመለ ክንበኩም ገለመለ ክብለኩም ብገንዘብ ሰብ ኣይነብርን። 50 ዓመት ተሰዲድካ ገንዘብ ደይሓዝካስ ሕጂ ካብ ወያነ ገንዘብ መፂእካ ወይ እውን ኣፍቃሪ ኮንካ ኣብ ገለመለ ኖ። ስለዚ ንህዝባዊ ግንባር ካብ ምንቕናቕ ኢልካ ትማሊ ከቢድ ተነይሩ ሎሚ ከዓ እሞ ደይሕሰብ እዩ። ንህዝባዊ ግንባር ክቕይር ኢልካ ትማሊ እንድሕር ከቢድ ነይሩ ሎሚ ከዓ ደይሕሰብ እዩ። ስለዚ ኣብ ከምኡ እንተኣመና ሓይሽ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ብምልእኹም እቶም ከይተራኸብና ዝቐነና ብኣይ ሻቒልኩም ለይትን ቀትርን ክትፅሕፉለይ ዝቐነኹም ከዓ ናይ ስራሕ ፃዕቂ ኣጋጢምኒ ተዘይኮንኩ ካልእ ኣይኮንኩን፣ ፅቡቕ ኣለኹ። ስለዚ ክብርን ሞሳን ነቶም ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንህዝብን መንግስትን ኤርትራ። ነቲ ዘይሕለል ዝፅዕር ዘሎ ህዝባዊ ግንባር ይኹን። ሓንቲ ሙዚቃ ኣብ መወዳእታ ከጋብዘኩም እየ። የቐንየለይ። ብዛዕባ እዚ ናይ ኣካውንት ግን ዝኾነ ሰብ ርእይቶ ተለዎ ወላ ፕራይቨት ክፅሕፈለይ ይኽእል እዩ። ንፅባሕ ግን ፕሮግራምና ብኡ ክነምስ ኢና ማለት እዩ። ሓራይ። ኦኬ።